ንማሕፀን። እክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይትስመይ ማርያም ጽዮን ለዓለመ ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናንሶበከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኵሉ ኣሕሊፍካ ድማ ንዘለዓለም ዓለም እትነብር ካብ ምሥራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ ኣምላኽነትካን ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ብግዝረትካ ተበጀወና። ቅዱስ እግዚኣብሔር ኣምላኽና ዝወፈሩ ደሓን የእትወልና፣ ዝገሹ ደሓን ይምለሰልና። ኵሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ዘመን እዚ ድማ እግዚኣብሔር ኣምላኽና ብንስሓ ገጽና ናባኻ እንመልሰሉ ግበረልና። ብርሃነ ልደትካ ብደሓነ ሰላም ከም ዘብጻሕካ ብርሃነ ጥምቀትካ ምብልና ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካሊከ ካህነ ሠራይ ኃጢአት ደምሳሴ አበሳ ወልዱ ደብረ ከሳቴ ብርሃን። አንትሙ አብየ ካህናት ወአብየ ዲያቆናት ጥሩራን ሣህሉ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ጽሉዋን ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ኣብ ኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ኣባናት ስክሪን። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ግዜ እግዚኣብሔር ኣምላኽና ንልምኖ ኣለና። ጸልዮ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ብጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ምክሪ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕመን ዝሓይሽን ኣዘልና ተመንን ክርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስ ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ከምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ጸቢካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕውንጦ መሃረኒ፣ ምእንቲ ክጸድቕሲ ምዕዛ ኣጽርየኒ። ካብ በረድ ክጹሕ ዶ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ኣሕድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ እስከ ከናፍረይ ክፈት። መስዋእቲ ባህ ኣብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓሪ መስዋእቲ ቡን መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሒ ከቕርብልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ስክሪን ኣለዎ ድዩ? ዓድልዎ። ኣበይ ዶክተር ናባኹም ምዕዳል። ሕራይ ኣቦና በልኩም። መዝሙር 130 ኣቦይ መሪጌታ፣ 131 ሉሊት፣ 132 መዓዛ፣ 133 ጴጥሮስ ፋሚሊ፣ 134 ኤልሳቤት፣ 137 ራሄል፣ 138 ትርሓስ፣ 141 ኣቦ ቀሺ፣ 142 ኣነ ከንብባየ፣ 146 ሉሊት፣ 147 ጴጥሮስ ፋሚሊ፣ 148 ኣቦይ መርጌታ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጓዝ ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ ኣተወ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣየስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት ኤልሳቤጥ። ኣስምዕና ኣለኻ ኤልሳቤጥ። ሕጂ ኸ? ሕራይ፣ ሕጂ ዝሰማዕክ ኣለና። ሕብልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሐት ንኣብን ንወልድን ንመንፈስ ቅዱስን ይኹን። ኣሜን። መዋእል ሰብ ዘይውዳእ ሓረገወይኒ። ቁሩብ ተሪፍኒ ኣሎ፣ መንገዲ ኣለኹም። ሓደ ሓደ ሓደ። ሓደ ህይወት፣ ህይወት። እሺ፣ thank you ዶክተር። መዋእል ሰብ ዘይውዳእ፣ እዛ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቃላዕ፣ ኣብ ሓጢኣት ዓራት ተሰጢሕኪ ኣብቲ ሸለልተኛ ከዳዕ ስጋኺ ኣሎኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዝፈርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ። በቲ መለኮታዊ ነጸብራቕ ብርሃንካ እቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ኣሜን። ይእዜኒ ወዘልፈኒ ለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ሉሊት። ሉሊት ኣይትስምዕን ኣለኺ፣ ተንብብ እንተሊኺ ጥዕማክ እንትኾን። ሕራይ። መዓዛ። ሕራይ። ኦኬ፣ ክብሪ ንኣምላኽ። ኦ ንጽህቲ ድንግል፣ ናይ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረትን እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኣሜን። ጎይታ በዛ ለይቲ እዚኣ፣ ትርሓስ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሰን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ብምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ ጴጥሮስ ፋሚሊ። ቃለ ህይወት የስምዓና ዶክተር ኩላትኩም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ካብ ቅድስቲ ድንግል ማርያም ዝተወልደ፣ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ካብ ዮርዳኖስ ዝተጠመቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ፣ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ሳልሳይ መዓልቲ ካብ ምውታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድ መንፈስ ቅዱስ፣ ሎምን ኩሉ ሰዓት ንዘለዓለም ዓለም ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ህያው ዘይመውት፣ ካብ ቅድስቲ ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንህያዋንን ሙታንን ክፈርድ ከም ብሓድሽ ክመጽእ፣ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሰዓን ንዘለኣለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ጎይታ በደልና ይጸብጽበልና፣ ጎይታ ኣበሳና ይቕረ በለልና፣ ጎይታ ንሕሙማት ብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም። ኣትየ ኣለኹ ሕጂ እንተጥዒሙ። ሓደ ኮይኑ ሕራይ ውሰድ። እሺ፣ በስመ ኣብ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽ ዝወለድክና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት ራሄል። ሕራይ፣ ቴንክ ዩ ዶክተር። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ናይ ዕለት እንጀራና ሎሚ ሃበና፣ ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብኽብረት ስጋ ደቅካን ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕነቶም ኣነ ዝቐዳማዮም ሓጢኣተኛታትን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ሓጢኣትና ሕደገልና። ካብ ኩሉ ስቅያት ልብን ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመር ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ዘዘለኹሞ ኾንኩም ብጥብኣት ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ኩሎም በዚ ሰዓት እዚ ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና ይጸብቐልና። ካብቲ ዝተፈላለናሉ ግዜን ሰዓትን ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ልዑለ ባህሪ ፈጣሪና ናይ ባህሪ ምስጋና ኣብጽሓዮ። ሕጂ እውን ኣብዚ ጉባኤ እዚ ብሰላም ጀሚርና ብሰላም ክንውድእ ብጸግኡ ክኽልለና ናቱ ቅዱስ ፍቓድ ይኹነልና። ሎሚ ከም ፍቓድ እግዚኣብሔር ንርእዮ ወንጌል ዮሃንስ ምዕራፍ 20 እዩ። ከምቲ ኩሉ ግዜ እንርእዮ ነፍስሄር ኣቦና መጋቢ ምስጢር መብራህቲ መባእ ንመጀመርያ ግዜ ካብ ግእዝ ናብ ትግርኛ ኣብ ዝተርጎምዎ ትርጓሜ ወንጌል፣ እቲ ትርጓሜ እንታይ ይብል ክንርኢ ኢና። ብድሕሪኡ ናብቲ ታራ ንባብ ናይ መጽሓፍ ቅዱስ ምስ ህይወትና እናተሓሓዝና ክንርኢ ኢና። ኣብ መጨረሻ ኸኣ ካብዚ ምዕራፍ እዚ እንታይ ተማሂርና? ኣብዚ ምዕራፍ እዚ እንታይ ተረዲእና? ዘይንፈልጦ እንታይ ፈሊጥና? ኣብዚ ምዕራፍ እዚ ቅድሚ ሕጂ ክንገብሮ ዘይከኣልና እንታይ ገርና ዝብል ንሓተታ ብነብስና ብሕብረት ክንሓልፎ ኢና። ቅዱስ ምጅማር ይግበረልና። ወንጌል ዮሃንስ ምዕራፍ 20 ቁጽሪ 1። መእተዊ። ማርያም መግደላዊትን ጴጥሮስን ዮሃንስን ናብ መቓብር ከም ዝኸዱ እዩ። ብእሁድ ሰንበት በታ ቀዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቓብር መጸት። እቲ እምኒ ኸኣ ኣብ ኣፍ መቓብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ጐይታ ኢየሱስ ዘፍቅሮ ካልእ ወደ መዝሙርን በጽሐት። ንጐይታና ካብ መቓብር ወሲዶምዎ። ናበይ ከም ዝወሰድዎ ግና ኣይፈለጥኩን በለቶም። ሽዑ ጴጥሮስን እቲ ካልእ ወደ መዝሙርን መጺኦም ናብቲ መቓብር ከዱ። ክልቲኦም ብሓንሳእ ክጎዩ ከለዉ ድማ እቲ ወደ መዝሙር ንጴጥሮስ ቀዲምዎ ናብቲ መቓብር በጽሐ። መግለጺ፣ መንእሰይ ስለ ዝኾነ ብፍቕሪ ጐይታ ድማ ዝተቓጸለ ቀዲምዎ በጽሐ በለ። ብፍቕሪ ጐይታ ድማ ስለ ዝተቓጸለ ቀዲምዎ በጽሐ በለ። ደኒኑ እንተጠመተ ኸኣ ኣብኡ መግነዝ ተነቢሩ ረኣየ፣ ግናኸ ኣይኣተወን። መግለጺ፣ ንጴጥሮስ ከኽብር ኢሉ እዩ። ቀሲስ ንኤጲስቆጶስ ቀዲምዎ ናብ ቤተ ክርስቲያን ከም ዘይኣቱ እዩ። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ። መግለጺ፣ ሽማግለ ስለ ዝኾነ ደድሕሪኡ መጸ በለ። ኤጲስቆጶስ ንቀሲስ ቀዲምዎ ናብ ቤት መቕደስ ከም ዝኣቱ ናብቲ መቓብር ቀዲምዎ ኣተወ። ነቲ መግነዝ እውን ኣብ ሓደ ወገን ተነቢሩ ረኸቦ። እቲ ኣብ ርእሱ ዝነበረ መኣረምያ ኸኣ ምስቲ መግነዝ ዘይኮነስ ንበይኑ ተጠቕሊሉ ረኣዮ። ድሕሪ እዚ እቲ ጴጥሮስ ቀዲምዎ ናብቲ መቓብር ዝበጽሐ ካልእ ወደ መዝሙር ኣተወ፣ ርእዮም ድማ ኣመኑ። ምኽንያቱ ነቲ ካብ ሙታት ክትንስእ ይግብኦ እዩ ዝብል ጽሑፍ ገና ኣየስተውዓልዎን ነበሩ። ድሕሪ እዚ ክልቲኦም ደቀ መዛሙርቲ ናብ ቤቶም ተመልሱ። ኢየሱስ ንማርያም መግደላዊት ከም ዝተራእያ። ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ጠመተት። ኣብቲ ስግኡ ንጐይታ ኢየሱስ ዝነበሮ ኸኣ ጻዕዳ ክዳውንቲ ዝተኸድኑ ክልተ መላእኽቲ ሓደ ብትርኣስ ሓደ ብትርጋጽ ተቐሚጦም ረኣየት። መግለጺ፣ ወርሃ ትፍስሕት ወርሃ ተሃድሶ እዩ ክብሉ ጻዕዳ ክዳውንቲ ዝተኸድኑ መሲሎም ተራእዩ። ኣቲ ሰበይቲ እንታይ የብክየኪ ኣሎ? ንመን ትደሊ ኣሎኺ? በልዋ። ንሳ ድማ ንጐይታይ ካብቲ መቓብር ወሲዶምዎ፣ ናበይ ከም ዝወሰድዎ ድማ ኣይፈለጥኩን በለቶም። እዚ ኢላ ንድሕሪት ግልጽ በለት እሞ ንጐይታ የሱስ ደው ኢሉ ረኣየቶ። መግለጺ፣ ንድሕሪኣ ግልጽ ዝበለት እቶም ኣብ ቅድሚኣ ዝነበሩ መላእኽቲ ክሰግድሉ ስለ ዝረኣየት ከምኡውን ጐይታ ጽላሎቱ ስለ ዘውደቐላ እዩ። ጐይታ ኢየሱስ ከም ዝኾነ ግና ኣይፈለጠትን። ጐይታ ኢየሱስ ከኣ ኣቲ ሰበይቲ እንታይ የብክየኪ ኣሎ? ንመን ከ ትደሊ ኣሎኺ? በላ። ንዓኣ ግና ሓላው ኣታኽልቲ መሲልዋ ነበረ። ጐይታይ ንስኻ ወሲድካዮ እንተኾንካ ናበይ ከም ዝወሰድካዮ እንዶ ንገረኒ። ኣነ ኸይደ ናባይ ከምጽኦ እሞ ሽቱ ክቐብኦ በለቶ። ሽዑ ጐይታ ኢየሱስ ማርያም በላ። ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ። ትርጉሙ መምህር ማለት እዩ። ጐይታ ኢየሱስ ከኣ ናብ ኣቦይ ስለ ዘይዓረግኩ ማለት ስለ ዘይደየብኩ ኣይትተንክፍኒ በላ። መግለጺ፣ ቃል ተግሳጽ እዩ። ንኣብነት ካህናት ልብሰ ተክህኖ ለቢሶም ከለዉ ክትንከፉ ከም ዘይግባእ ከምኡውን ናይ ስንብታ መልእኽቲ ስለ ዝመሰላ ገና ናብ ኣቦይ ኣይዓረግኩን በለ። ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ዓርግ ኣለኹ በልዮም በላ። መግለጺ፣ ኣቦይ ምባሉ ንዕኡ ናይ ባህሪ ኣቦኡ ስለ ዝኾነ፣ ኣቦኹም ምባሉ ድማ ንዓና ብጸጋ ስለ ዝወለደና እዩ። ኣምላኸይ ምባሉ ድማ ነቲ ዝለበሶ ባህርየ ስጋ እዩ። ማርያም መግደላዊት ከኣ ኸይዳ ንጎይታና ርእየዮ ኢላ ንደቀ መዛሙርቱ ኣበሰረቶም። ከምቲ ዝበላ ድማ ተንሲኡ ኢላ ነገረቶም። ሓተታዊ መግለጺ። ማቴዎስ ብዙሓት ኣንስቲ ኣብ ደገ፣ ማርቆስ ብዙሓት ኣንስቲ ኣብ ውሽጢ ሓደ መልኣኽ ከም ዝረኣያ ይጽሕፉ። ሉቃስ ኣብ ደገ ኣብ ውሽጢ ከይበለ ብዙሓት ኣንስቲ ክልተ መላእኽቲ ርእየን ይብል። ዮሃንስ ድማ ሓንቲ ሰበይቲ ኣብ ውሽጢ ክልተ መላእኽቲ ከም ዝረኣየት ይጽሕፍ። እዚ ኸመይ እዩ እንተበልና፣ ቀዳም ምሸት ጀሚረን ክመላለሳ ሓዲረን በብዝመጽኦ ርእየን ስለ ዝተመልሳ እዩ። ካልኣይ፣ ማቴዎስ ከም ዝጸሓፎ ብሓደ ወገን ዝመጻ ብዙሓት ኣንስቲ ኣብ ደገ ሓደ መልኣኽ ርእየን ከዳ። ማርቆስ ከም ዝጸሓፎ ኸኣ ብሓደ ወገን ዝመጻ ብዙሓት ኣንስቲ ኣብ ውሽጢ ሓደ መልኣኽ ርእየን ከዳ። ሉቃስ ከም ዝጸሓፎ ብሓደ ወገን ዝመጻ ኣንስቲ ክልተ መላእኽቲ ርእየን ከዳ። ዮሃንስ ሓንቲ ሰበይቲ ኣብ ውሽጢ ክልተ መላእኽቲ ረኣየት በል ማለቱ ንምስክርነት ተኣክል እያ ኢሉ እዩ። እተን ትንሳኤ ጎይታ ዝረኣያ ኣንስቲ ናብ መቓብር ዝተመላለሳሉ ክፍለ ግዜ። ማቴዎስ ሰርከ ሰንበት ለጸቢሃ እሁድ ማለት ቀዳም ሰንበት፣ ቀዳም ናብ ሰንበት ዘውግሕ ይብል። ማርቆስ እንሆ ፀሓይ ክትበርቕ ከላ ይብል። ሉቃስ ኣንጊሄን ከዳ ይብል። ዮሃንስ ገና ጸልማት ከሎ ኣንጊሄን ናብ መቓብር መጸት። ይቕሬታ፣ ዮሃንስ ገና ጸልማት ከሎ ኣንጊሃ ናብ መቓብር መጸት በለ። ንመዓልቲ ሰርክ ከም ዘለዎ ንለይቲ እውን ሰርክ ስለ ዘለዎ እዩ። ስለዚ እተን ኣንስቲ ትንሳኤ ጎይታ ርእየን ዘረጋገጻሉ ግዜ ወጋሕታ ከም ዝነበረ ዝገልጽ እዩ። ዘከመ ኣስተርኣዮሙ ኢየሱስ ክርስቶስ ንደቀ መዛሙርቱ ከም ዝተረኣዮም። በታ ዕለት እቲኣ ማለት ሰንበት ምድሪ ምስ መሰየ እቶም ደቀ መዛሙርቱ ንኣይሁድ ስለ ዝፈርሑ ኣብ ዝተዓጽወ ቤት ተኣኪቦም ከለዉ ጎይታ ኢየሱስ መጺኡ ካብ ማእኸሎም ደው በለ። "ሰላም ንዓኻትኩም ይኹን" በሎም። እዚ ምስ በሎም ከኣ ኣእዳውን ኣእጋሩን ጎኑን ኣርኣዮም። መግለጺ። ኣብዚ ዘይተጻሕፈ ኣብ ሉቃስ ዝተጻሕፈ ቃል ኣሎ። ጎይታ ኢየሱስ ብዕጹው ኣፍ ደገ ኣትዩ "ሰላም ንዓኻትኩም ይኹን" በሎም። ንሳቶም ድማ መንፈስ ዝረኣዩ መሲልዎም ሰንበዱ። ጎይታ ኢየሱስ ከኣ ከምዚ ዝበለ ሓሳብ ከ "ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ" ኢሉ ዝተሸንከረ ኣእዳውን ኣእጋሩን ብኹናት ዝተወግአ ጎኑን ኣርኣዮም። ሉቃስ 24 ቁጽሪ 36 ክሳብ 40። እቶም ደቀ መዛሙርቱ ንጎይታ ምስ ረኣይዎ ተሓጐሱ። ጎይታ ኢየሱስ ከም ብሓድሽ "ሰላም ንዓኻትኩም ይኹን፣ ከምቲ ኣብ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ" ማለት ከምቲ ኣብ ንዓይ "ተሰቐል ሙት" ዝበለኒ ከምኡ "ተሰቐሉ ሙቱ" እብለኩም ኣለኹ በሎም። እዚ ኢሉ ኡፍ በለሎም፣ መንፈስ ቅዱስ ተቐበሉ ኢሉ ድማ ብንፍሃተ እስትንፋስ ክብሪ ውልድነት ሃቦም። "ሓጢኣት ንዝሓደኩምሎም ይሕደገሎም፣ ንዘይሓደኩምሎም ግና ኣይሕደገሎምን እዩ" ኢሉ ስልጣነ ክህነት ሃቦም። ቶማስ ትንሳኤ ጎይታ ከም ዝተረድአ ሓደ ካብቶም 12 ሓደ ደቀ መዛሙርቲ እቲ ዲዲሞስ ማንታ ዝበሃል ቶማስ ግና ጎይታ ኢየሱስ ክመጽእ ከሎ ምስኣቶም ኣይነበረን። እቶም ክልተ ደቀ መዛሙርቲ ኸኣ "ንጎይታ ርኢናዮ" በልዎ። ቶማስ ግና "ኣሰርቲ ሽንካር ኣብ ኣእዳውን ኣብ ኣእጋሩን እንተዘይረኣኹ፣ ኣጻብዐይ ድማ ኣብቲ ዝተሸንከሮ እንተዘየእተኹ፣ ኣብቲ ብኹናት ዝተወግኦ ጎኒ እውን ኢደይ ኣእትየ እንተ ዘይዳህሰስኩ ኣይኣምንን እየ በሎም። ድሕሪ ሸሞንተ መዓልቲ ኸኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ቤት ከለዉ፣ ቶማስ እውን ምስኣቶም ከሎ፣ ጐይታ ኢየሱስ ብዕጹው ኣፍ ደገ ኣትዩ ኣብ ማእኸሎም ደው በለ። ሰላም ንዓኻትኩም ይኹን በሎም። መግለጺ፣ ድሕሪ ሸሞንተ መዓልቲ ማለት ካብ ዝተንስኣሉ ሰዓት ኣሕልፍ ኣቢሉ ስለ ዝመጸ እዩ። ድሕሪ እዚ ኸኣ ንቶማስ፣ ኣጻብዕኻ ናብዚ ኣምጽእ፣ ኣእዳወይን ኣእጋረይን ርአ። ኢድካ ናብዚ ኣምጽእ እሞ ናብ ጐነይ ኣእትዋ። ኣማኒ እምበር ዘይኣማኒ ኣይትኹን በሎ። ቶማስ ከኣ መሊሱ፣ ጐይታይን ኣምላኸይን በለ። መግለጺ፣ ጐኑ ዝዳህሰሰት ኢዱ ኣብ ሓዊ ከም ዝኣተወ ጅማት ስለ ዝተኾምተረት፣ ጐይታይን ኣምላኸይን በለ። ነዚ ድማ ቅዱስ ኤራቅሊስ ዘቁስጥንጥንያ፣ ኣንተ ዘቀዳሚ ወኣንተ ዘኢዜ፣ ማለት ቀዳማይ ዳሕረዋይ ኢሉ ተርጒምዎ ኣሎ። ሃይማኖተ ኣበው ምዕራፍ 48 ቁጽሪ 9። ታሪኽ፣ እታ ገቦ መለኮት ዝዳህሰሰት ኢድ፣ እታ ገቦ መለኮት ዝዳህሰሰት ኢድ ቶማስ ህያዊት ኮይና ኣብ ሃገር ህንዲ ኣብ መንበረ ታቦት ከም እትነብር፣ ኣብ ዓዓመት ኣብ በዓል ኣስተርእዮ ካብቶም ክዓጥኑ ኢሎም ዝኣተዉ፣ ነቲ በታ ዓመት እቲኣ ዝሽየም ካብቲ መንበር ወዲቓ የማናይ ኢዱ ከም እትሕዞ፣ ንሓደ ዓመት ምስ ኣገልገለ ከም ዝዓርፍ፣ ከምዚ እናበለት ከም እትነብር ይንገር። ጐይታ ኢየሱስ፣ ስለ ዝረኣኻኒ ዶ ኣሚንካኒ? እቶም ከይረኣዩኒ ዝኣምኑኒ ግና ብፁዓን እዮም በሎ። ጐይታ ኢየሱስ ድማ ኣብዚ መጽሓፍቲ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። መግለጺ፣ ጐይታ ኢየሱስ ኣብዚ ኣብ ወንጌል ዮሃንስ ዘይተጻሕፈ፣ ኣብ ሰለስቲኡ ወንጌል ዝተጻሕፈ፣ ከምኡ እውን ኣብ ኣርባዕተ ወንጌል ዘይተጻሕፈ፣ ኣብ ተኣምረ ኢየሱስ ዝተጻሕፈ ካልእ ብዙሕ ተኣምራት ገበረ። እዚ ግና ኢየሱስ ክርስቶስ ኣምላኽ፣ ወዲ ኣምላኽ ከም ዝኾነ ምእንቲ ክትኣምኑ፣ ብስሙ ኣሚንኩም ናይ ዘለኣለም ህይወት ምእንቲ ክትረኽቡ እተጻሕፈ፣ በዚ ግና ዝተጻሕፈሉ ንስኻትኩም ብስሙ ኣሚንኩም ናይ ዘለኣለም ህይወት ምእንቲ ክትረኽቡ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ካብዚ ቀጺልና እቲ ቃል ወንጌል ቃል ብቓሉ እንታይ ዝብለና ከም ቃል እግዚኣብሔር መሰረት ክንርኢ ኢና። ምስ ህይወትና እናተሓሓዝና ኸኣ ከምቲ ኩሉ ግዜ ንሪኦ እንታይ እዩ እቲ መልእኽቲ፣ ኣብኡ ዘሎ ተስፋ፣ ኣብኡ ዘሎ ተግሳጽ፣ ንሕና ከመይ ጌርና ንመሃሮ? ቁጽሪ 1፣ በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቓብር መጸት። ነቲ እምኒ ኸኣ ካብ ኣፍ መቓብር ተፈንቂሉ ረኣየቶ። ኣንጊሃ ገስጊሳ፣ ሰርከ ሰንበት ለጸቢሃ እሁድ ማለት ሰዓት 3 ናይ ለይቲ ኣካባቢ እዩ ማለት እዩ። እቲ ኣንጊሃ ምምጻኣ ዓቢ ሞገስ እዩ። እቲ እግዚኣብሔር ዝገበረላ ኸኣ እንታይ እዩ? ኣንጊሃ ናብቲ መቓብር መጸት፣ እቲ እምኒ ኸኣ ካብ ኣፍ መቓብር ተፈንቂሉ ረኣየቶ። ብእምነት እምበር ብምርኣይ ኣይኮናን ንነብር ይብል። ኣብ ገዛ ኾላ እቲ እምኒ ዓቢ እዩ፣ ዋላ እተኸድኩ መን ክፍንቅለለይ ኢሉ ተስፋ ቆሪጻ ጠጠው ክትብል ይከኣል ነይሩ። ነቲ እምኒ ካብ ኣፍ መቓብር ተፈንቂሉ ረኣየቶ። እዚ ናይቲ ዝገስገሰቶ ጻማ፣ ናይቲ እግዚኣብሔር ዘዳለወላ ሰናይ ነገር እዩ። እግዚኣብሔር ኣንጊሃ ብምኻዳ ንዓና ሎሚ ንመንፈሳዊ ነገር ንቤት እግዚኣብሔር ቅድሚያ ክንሰርዖ ከም ዘለና፣ ነቲ መንፈሳዊ ነገር ቅድሚ ኩሉ መንግስቲ ኣምላኽን ጽድቂ ክውስኸልኩም እዩ ዝበሎ፣ ነቶም ቅድሚ ኩሉ መንፈሳዊ ነገር ኣቐዲሞም ዝነጥፉ ኸዓ እግዚኣብሔር ኣቐዲሙ ኣፍ ደገ ኣገልግሎት፣ ኣፍ ደገ ቅድስና፣ ኣፍ ደገ ሞገስ ከም ዝገልጸሎም፣ ነቲ እምኒ ኸዓ ኣብ ኣፍ መቓብር ተፈንቂሉ ረኣየቶ። ቁጽሪ 2፣ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙር መጺኣ፣ ንጎይታና ካብ መቓብር ወሲዶምዎ ኣበይ ከም ዘንበርዎ ኣይፈልጥን በለቶም። እዚኣ ዓባይ ዓባይ ጸገም እያ እዩ። ንጎይታና ካብ መቓብር ወሲዶሞ ኣበይ ከም ዘንበርዎ ኣይፈልጥን። እዚ ሕሹኽታ እዚ ሰይጣን ኣብ ሊቃነ ካህናት ሌዋውያንን ፈሪሳውያንን ሓዲሩ ነቶም ሓለውቲ መቓብር ዝረኣይዎን ዝሰምዕዎን ንኸይምስክሩ ደቂስና ከለና ደቀ መዛሙርቱ ሰሪቖም ወሲዶሞ ኣብ ዝበሉሉ ግዜ እቲ ፈራዲ ዳሕራይ ጸቕጢ በዚሕዎ ሓሳቡ ቀይሩ እዩ እምበር፣ በቃልክሙ ቃልክሙ ይኴንነክሙ ኣይ ብእሲ ዘየአምር ግብሮ ለሰራቂ እንዘ ይነውም። ክፍኣትኩም ብቓልኩም ቃልኩም የፍርደኩም ኣሎ። ዝደቀሰ ሓላዊ ደቂሱ ከሎ ናይቲ ዝሰርቕ ሰራቒ ተግባር ዝፈልጥ መን ኣሎ? እንድሕር ደቂስኩም ደኣ ደቀ መዛሙርቱ ከም ዝወሰድዎ ከመይ ጌርኩም ፈሊጥኩም ኢሉ ሓቲትዎም ነይሩ እዩ። ስለዚ ልክዕ ከምቲ ንሳቶም ተሰሪቑ ዝብልዎ፣ ንጎይታይ ካብ መቓብር ወሲዶሞ፣ ሓደ በዓል መን እዮም ወሲዶሞ፣ ኣበይ ከም ዘንበርዎ ኸዓ ኣይፈለጥኩን። በቃ ከም ሓደ ግኡዝ ነገር። ስለዚ እንዳጎየየት ኮላ፣ እንዳጎየየት ብቕንኣት ጎይታ ናብ መቓብር እንዳጎየየት ኮላ፣ ሰይጣን ፈይ ዘበለላ ነገር ምስቲ ኣይሁድ ሰሪቖሞ ዝብልዎ ዝተተሓሓዘ ሓደገኛ ስራሕ እዩ። እዚ እንታይ እዩ ዝምህረና? ኣብ መንፈሳዊ ህይወት ብሃንቀውታ እንዳጎየና ኮለና ምጥንቃቕ እንድሕር ዘይተሓዊስዎ፣ ምስትውዓል እንተ ዘይሓዊስዎ፣ እቲ ክዓግተና ዘይከኣለ ሰይጣን ኣንፈትና ክጥምዝዞ ይኽእል እዩ። ስለዚ ንሳ ጎያ ናብ ስምዖን ጴጥሮስ፣ ናብቲ ኢየሱስ ዘፍቅሮ ካልእ ወዶ መዝሙርን መጺኣ፣ ኣብዚኣ እታ ቃል፣ ንጎይታና ካብ መቓብር ወሲዶሞ፣ ኣበይ ከም ዘንበርዎ ኣይፈለጥኩን። ሕጂ ወሲዶሞ እንድሕር ንብል ኣለና፣ መን እዩ ወሲድዎ? ጴጥሮስን እቲ ሓደ ወደ መዝሙርን ከኣ መጹ፣ ናብቲ መቓብር እውን ከዱ። ልቢ ንበል፣ ምኽንያቱ ቃል እግዚኣብሔር ግበር ኣይትግበር፣ ግበር ክብለና ከሎ ብኸመይ ኣገባብ፣ ኣበየናይ ቦታ፣ ኣበየናይ ግዜ ብንጹር እዩ ተቐሚጡ። ጎይታ የሱስ ክርስቶስ ኣብ ገሊላ ክትርእዩኒ ኢኹም ኢልዎ እምበር ናብ መቓብር ምጹ ኣይበሎም። እግዚኣብሔር ብሓቂ ኣብ መዓልታዊ ህይወትና ታሪኽ ናይ ጴጥሮስ ናይ ማርያም መግደላዊት ኣይኮንናን ንነግር ዘለና። ሕጂ ኣብ መዓልታዊ ህይወትና ቃል እግዚኣብሔር ብየማን እናበለና ብጸጋም፣ ቃል እግዚኣብሔር ሕጂ እናበለና ንጽባሕ ንድሕር ጽባሕ፣ ምስቲ ቃል ዘይሰማማዕ ኣብ ህይወትና ከይንነብር እሞ ከም ዝሃልክ ከይንሃልኽ ማለት እዩ። ንውሕስነቶም ዝጠዓመ ዘስግእ ነገር ዘይብሎም እሞ ኣብ መቓብር ዘይኮነ፣ መቓብር ዘይኮነ፣ ጨርቂ ዘይኮነ ክርእዩስ ነቲ ህያው ክርእይዎ እንተኾይኖም ገሊላ ክኸዱ ነይርዎም። ገሊላ ቀረባ ቦታ ኣይኮነን። 3 ዓመትን 3 ወርሕን ኩሉ ገዲፎም ዝሰዓብዎ ጎይታ ኣብ መቓብር ተገኒዙ እንተዝጸንሖም ከ እንታይ ምኾነ እምነቶም? እንታይ ምኾነ ዕላምኦም? ኩሉ ዝተጻሕፈ ንትምህርትና እዩ ዝተጻሕፈ ኢሉ። ቁጽሪ 4፣ ክልቲኣቶም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ፣ ኣብቲ መቓብር እውን ቅድም በጽሑ። ሃንቀውታ ባህጊ እዩ። እቲ ባህጊ ግን ስሩዕ ቅኑዕ ኣይነበረን። እዚ ባህጊ እዚ ንገሊላ ክመርሖም፣ ንገሊላ ከብጽሕ ዝኽእል እምነት ጎይታ ተንሲኡ እዩ። ከም ቃሉ ኣብ ገሊላ እዩ ክጸንሕ፣ ተንሲኡ ኣብ ገሊላ እዩ ክጸንሓና ኢሎም ንገሊላ ጎዮም እንተዝኾኑ መን ምሃበ? ስለዚ ኩሉ ግዜ ክነስተውዕሎ ዘለና ኣብ ዕለታዊ መነባብሮና ንገሊላ እምበር ናብ መቓብር ምጉያይ ናይ ክርስትና ጉዕዞ ኣይኮነን። ቁጽሪ 5፣ ደኒኑ እንተጠመተ ኸኣ ኣብኡ መጋንዝ ረኣየ፣ ግናኸ ኣይኣተወን። ኣብኡ መግነዝ እዩ ዘሎ። እንቋዕ ሬሳ ኸኣ ኣይጸንሖም። ምኽንያቱ ክርስትና ብላሽ ምኾነ ነይሩ ማለት እዩ። ቁጽሪ 6፣ ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ፣ ነቲ መጋንዝ እውን ተነቢሩ ረኣዮ። ጎይታ ዝብሎም ዘሎ ብኣካል ክትርእዩኒ ኢኹም። መግነዝ ኣይኮነን፣ ንመግነዝ ኣይኮነን፣ ኩሉ ጃልብኦም፣ ዕላምኦም፣ ቢዝነሶም ገዲፎም ስዒቦም። ቁጽሪ 7፣ እቲ ኣብ ርእሱ ዝነበረ መኣረምያ ኸኣ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን። 8ን 9ን፣ ሽዑ እቲ ቅድም ናብ መቓብር ዝመጸ ካልእ ወደ መዝሙር ድማ ኣተወ፣ ነቲ ካብ ሙታት ክትንስእ እዩ ዝግብኦ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዚኣ ንኽበጽሑ እዮም ዝኹሉ ደኺሞም፣ ዝኹሉ ተላሕጺጾም ማለት ዘባኖም ጽዖት ክሳብ ዘውጽእ። ጽዖት ትፈልጥዎ ኢኹም እንታይ ምዃኑ? እቶም ደቂ ገጠር። ኣብዚ ሓደ ትሕትና ኣሎ፣ ከምቲ ብትርጓሜ ዝረኣናዮ። ዮሃንስ ብዛዕባኡ ክጽሕፍ ከሎ ኣብ ቃል እግዚኣብሔር፣ ኣብ ቅዱሳን ኣቦታት፣ ኣነን ንዓይን ኣብ መንፈሳዊ ህይወት ኣነን ንዓይን ከነጥፍእ ስለ ዘለና፣ ኣነ ዮሃንስ ከይብል እንታይ ኢሉ ዝገልጾ ዘሎ? እቲ ካልእ ወደ መዝሙር። ምኽንያቱ ብዛዕባ ገዛእ ርእሱ እዩ። ክሳብ እዚ ግዜ እዚ ሲ ካብ ሙታን ክትንስእ ንዝበሎም ቃል ኣይኣመንዎን። ስለዚ ኸኣ እዮም ንገሊላ ዘየቕንዑ። ስለዚ ኸኣ እዮም ናብ መቓብር ዝጎየዩ። ስለዚ ንሶም ሓንቲ መዓልቲ እዮም ነዚ ገይሮሞ። ንሕና ግን ኣብ መዓልታዊ ህይወትና ገሊላ ገዲፍና እንድሕር ናብ መቓብር ንጎይ ኮይንና ውጽኢቱ እዚ እዩ ዝኸውን። ገሊላ ገዲፍና ንመቓብር እንድሕር ንኸይድ ኮይንና ዘይምእማንና እዩ ዝገልጽ ማለት እዩ። ነቲ ካብ ሙታን ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ። እዋ፣ 3 ዓመት ሙሉእ፣ 3 ዓመትን 3 ወርሕን ክስቀልን ክግረፍን ከሎ ደኣ ንምንታይ ዒላማ ኢሎም ይጽበዩ ነይሮም? ክብሪ ንዝኽሪ ስሙ ይኹን። ኣብ ቁጽሪ 8ን 9ን ግን እንታይ ኢሉ? ርእዩ ኣመነ ኢሉ። ስለዚ ነቲ ገሊላ ክቕድመኩም እየ ዝብል ሽዑ ህያው ምዃኑ፣ ናብ መቓብር ዘይኮነስ ናብ ገሊላ ክኸይድ ከም ዘለዎ ከም ዝነበሮ ኣመነ። መን እዩ? ዮሃንስ ወንጌላዊ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ ኢሉ። ሬሳ ኣይረኸቡን፣ ዝተንስአ ክርስቶስ ኣይረኸቡን፣ መጋንዝ ጥራይ ሪኦም ተመሊሶም። ብጣዕሚ ከቢድ እዩ። ብጣዕሚ ኣብ ክርስትና ህይወት ከምዚ ዝመሰለ ጉዕዞ ብጣዕሚ ኣሰልቻዊ፣ ብጣዕሚ ሓደገኛ እዩ። ቁጽሪ 11፣ ማርያም ግና ኣብታ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ድንን ኢላ፣ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መላእኽቲ፣ ሓደ ብትርኣስ ሓደ ብትርጋጽ ረኣየት። ንሳቶም ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ?" በልዋ። ጠፊእዎም ዶ ይኸውን? ንሳ፣ ልቢ ንበል ሕጂ፣ ንጎይታይ ወሲዶሞ። ሓደ፣ ኣበይ ከም ዘንበርዎ ኸኣ ኣይፈልጥን በቃ። ስለዚ እንታይ እያ ትብል ዘላ? ኣልዒሎም፣ ካብዚ መቓብር ኣልዒሎም ኣለዉ፣ ኣብ ዝደለይዎ ቦታ ኸኣ ኣቐሚጦም ኣለዉ፣ ከም ሓደ ግኡዝ ንብረት ማለት እዩ። ባዕሉ ክንቀሳቐስ ዘይክእል ህይወት ዘይብሉ ነገር ገይራ እያ ትገልጾ ዘላ። ንጎይታይ ወሲዶሞ። ስለዚ ክትንስእ ኣይክእልን፣ ኣይተንስአን ማለት እዩ። ኣይተንስአን፣ ተሰሪቑ እዩ። ሰባት መጺኦም ኣልዒሎሞ ኣለዉ። እሳ እያ ዘይፈለጠት እምበር ኣብ ዝደለይዎ ቦታ ኸኣ ኣቐሚጦሞ ኣለዉ። እዚ ኢላ ንድሕሪት ግልጽ በለት እሞ ንኢየሱስ ደው ኢሉ ረኣየቶ። ጎይታ የሱስ ፊት ንፊት ክትጥምቶ እምበር ዝባንና ክንህቦ ኣይፈቅድን እዩ። ጎይታ ኢየሱስ ምዃኑ ግና ኣይፈለጠትን። ጎይታ ኢየሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? እዛ ሕቶ እዚኣ መላእኽቲ ምስ ሓተትዋ መሊሳ ሓቲታ ነይራ ተትኸውን ነታ ካልኣይቲ ጌጋ ኣይምተደግመትን። እንታይ የብክየኪ ኣሎ? ስለቲ ዝተሰቕለ፣ ስለቲ ኣብ ቀራንዮ ዕራቐይ ዝወዓለ ጎይታ፣ ስለቲ ጾረይ ዝጸረለይ ጎይታ ብዛዕባኡ እየ ዝበኪ ዘለኹ ኢላ ንጹር ዝኾነ እንተትነግራ፣ በሊ ንሱስ ኣጆኺ ዘብኪ ጉዳይ ኣይኮነን፣ ንሞት ስዒሩ ተንሲኡስ ገሊላ ኣሎ፣ ኺዲ ንገሊላ ምበልዋ ነይሮም። ግን ንዓቶም ጽም ትብለሉ ግዜ እውን፣ ንዓቶም ከዓ ግዜ ይሃበቶምን ማለት እዩ። ንመንሲ ትደልዩ ኣለኺ በላ። ንሳ ከዓ ሓላው ኣታኽልቲ መሲልዋ ብጣዕሚ እዩ በቃ። እግዚኣብሔር ይስተረና። ሓንሳብ እንድሕር ሰይጣን ኣንፈትካ ስሒትዎ፣ ንሳ ከዓ ሓላው ኣታኽልቲ መሲልዋ መላእኽቲ ሪኣያ ጻዕዳ ዝተኸድኑ መቓብር። ንስኻ ኣልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለት። ጎይታ የሱስ ክርስቶስ ባዕሉ እንዳተረኣያስ እንታይ መሲልዋ ኢሉ? ሓላው ኣታኽልቲ መሲልዋ። ብምንታይ ከተመሳስሎ? ኣካዳድንኡ ዶ ኸውን? ኣተሓሓዛ በትሩ ዶ ይኸውን? ብምንታይ ሓላው ኣታኽልቲ ክትብሎ ክኢላ? እግዚኣብሔር ኣብ መዓልታዊ ህይወትና እንገብሮ ነገር ንምስትውዓል ዝተጻሕፈ እዩ። ጎይታ ኢየሱስ ከኣ ማርያም በላ፣ ንሳ ድማ ግልጽ ኢላ ብዕብራይስጢ ረቡኒ፣ ትርጉሙ መምህረይ ማለት እዩ። ክብሪ ንዝኽሪ ስሙ ይኹን። ኢየሱስ ከኣ ገና ናብ ኣቦይ ኣይደየብክን እሞ ኣይትተንኪኒ በላ እዩ። ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይ ኣምላኽኩምን እድይብ ኣለኹ በልዮም በላ እዩ። ስለዚ ኣብ ወንጌል ማቴዎስ እግሩ ሒዛ ከም ዝሰገደትሉ ከም ዘምለኸቶ ክገልጽ ከሎ፣ ኣብዚ ግን ኣይትተንኪኒ። ምኽንያቱ ንዕኡ ዘተንኪ እምነት ኣብዚ ግዜ እዚ ኣይነበራን። ኣብ ቦታኣ ኣይነበረትን፣ ኣብ ጸጋኣ ኣይነበረትን። ኣይትተንኪኒ። ሓደ መልእኽቲ ግን ኢልዋ፣ ናብ ኣሕዋተይ ኪድ እሞ ናብ ኣቦይን ኣቦ ኣቦኹምን ናብ ኣምላኸይን ኣምላኽኩምን ድድይብ ኣለኹ። ስለዚ ኣብ መቓብር ኣይኮንኩን ዘለኹ። ሰባት ከምቲ ዝበልክዮ ኣልዒሎም ኣይወሰዱንን። ሰባት ኣልዒሎም ኣብ ድላዮም ዘቐመጡኒ ኣይኮንኩን። ስለዚ ኪዲ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም። ማርያም መግደላዊት ንጎይታ ከም ዝረኣየቶውን እዚ ከም ዝበላን ከይዳ ነቶም ደቀ መዛሙርቱ ነገረቶም። በታ ቀዳመይቲ መዓልቲ ሰሙን፣ ስለዚ ናብ ካልኣይ ኣርእስቲ እዩ ዝሓልፍ ዘሎ። ምድሪ ምስ መሰየ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሕዎም መዓጹ ተሸጊሩ ነበረ እሞ፣ ኢየሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእኸሎም ደው ኢሉ፣ "ሰላም ንዓኻትኩም ይኹን" በሎም። ንገሊላ እንተዝኸዱ ንሳቶም እዮም ምረኸብዎ። ኣንፈቶም ምስ ጠፍአ ግን ኣብቲ ዘለዎ መጺኡ ባዕሉ ሰላም፣ ኣብቲ ዝወደቕናዮ፣ ኣብቲ ዝሃውተትናዮ መጺኡ "ሰላም ንዓኻ፣ ሰላም ንዓኺ" ዝብል ናይ ብስራት ጎይታ እዩ። ክብሪ ንዝኽሪ ስሙ ይኹን። እዚ ምስ በሎም ከኣ ኣእዳውን ጎኑን ኣርኣዮም። እቶም ደቀ መዛሙርቲ እውን ጎይታ ምስ ረኣይዎ ተሓጎሱ። ምልክት ይደልዩ ነይሮም። በቃ ሽዑ ኸዓ ምትሃት መሲልዎም ከይሃድሙ ምእንቲ እቲ ዝተሸንከሮ ሽንካር ኣርኣዮም። ምኽንያቱ እምነት ዓይኒ ነፍሲ እዩ። እንድሕር እምነት ጎዲሉ ዓይኒ ስጋ ጥራይ ክርኢ ዝኽእል። ሽዑ ኢየሱስ ከም ብሓድሽ "ሰላም ንዓኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ።" እንቋዕ ከም ሰብ ኣይኮነ። ስለምንታይ ናብ ገሊላ ዘይመጻኹም? ገሊላ ክቕድመኩም እየ እንድዮም ዝበልኩኹም። እንታይ ክትገብሩ ንመቓብር ከይድኩም? እቲ 3 ዓመትን 6 ወርሕን ዝመሃርኩኹም ኣይዘከርኩም? ኣይተቋየቖን፣ ባህርዩ ኣይኮነን እዩ። ምኽንያቱ ብትንቢት ቅድሚ 700 ዓመት ቅድሚ ምስጋው ዝተክኽ ጥዋፍ ኣየጥፍእን፣ ስቡር ሻምብቆ ኸዓ ቅጥቁጥ ሻምብቆ ኸዓ ኣይሰብርን እዩ። ዓይኒ ከም ዝረኣየቶ ኣይፈርድን፣ እዝኒ ከም ዝሰምዐቶ ኸዓ ኣይብይንን ኢሉ ብዛዕባ ባህርዩ፣ ብዛዕባ ለውሃቱ ቅድሚ 700 ዓመት ኢሳያስ ወዲ ኣሞጽ ብትንቢቱ። ስለዚ እቲ ንዓቶም ዝኸውን ሰላም ንዓኻትኩም ኢሉ ኣብዚ ካብ ውድቀቶም ኣተሲኡ ነቲ መዓርግ ዝህቦም ዘሎ ማለት እዩ። ቁጽሪ 22፣ እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ኣብዚ መዓልቲ እዚ ኣብ ዳግማይ ትንሳኤ እቶም ኣቦታትና ሃዋርያት መዓርገ ክህነት ተቐቢሎም። ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ፣ ሓደ ካብቶም 12 ግና፣ ኢየሱስ ክመጽእ ከሎ ምሳታቶም ኣይነበረን። እዞም ካልኦት ደቀ መዛሙርቲ ኸኣ ንጎይታ ርኢናዮ በልዎ። ንሱ ግና፣ ኣሰር እቲ ሽንካር ኣብ ኢዱ እንተ ዘይርኤኹ፣ ኣጻብዐይ ድማ ኣብቲ እተሸንከሮ እንተ ዘየእተኹ፣ ኣብ ጎኑ እውን ኢደይ እንተ ዘየእተኹስ ኣይኣምንን እየ በለ። እምነት ከኣ ብምጭባጥን ብምድህሳስን ዝብጻሕ ኣይኮነን። እምነት ብዓይኒ እምነት፣ ብመንፈሳዊ ሕሊና ዝድህሰስ እዩ። ድሕሪ ሸሞንተ መዓልቲ ኸኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ፣ ቶማስ እውን ምሳታቶም ነበረ። መዓጹ ተሸጊሩ ከሎ ኢየሱስ መጸ፣ ኣብ ማእከሎም ደው ኢሉ እውን፣ "ሰላም ንዓኻትኩም ይኹን።" ንርኣያ እሞ ክንደይ ግዜ ኢልዋ ኣሎ እዛ "ሰላም ንዓኻትኩም ይኹን" ትብል። ደሓር ከኣ ንቶማስ፣ "ኣጻብዕኻ ናብዚ ኣምጽእ እሞ ነእዳወይ እውን ርአ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእትዋ፣ ኣማኒ እምበር ዘይኣማኒ ኣይትኹን።" መጀመርያ እቲ ዝደልዮ ነገር እዩ መሊስሉ። ኩሉ ግዜ እቲ ንሕና ንደልዮ እዩ ዝምልሰልና፣ ዓቕምና ይምልሰልና፣ ብድሕሪኡ ኸኣ እቲ ዝወሃብ ምኽርን ተግሳጽን ይመጽእ ኢሉ። ስለምንታይ ኢኻ ሃዋርያት ነጊሮምኻ ዘይኣመንካ? ስለምንታይ ጎነይ ክትድህስስ ደሊኻ? ኣይበሎን። እንታይ ደኣ ኢልዎ? ኣጻብዕኻ ናብዚ ኣምጽእ፣ ነእዳወይ ርአ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእትዋ። ኣማኒ እምበር ዘይኣማኒ ኣይትኹን። ምኽንያቱ ቶማስ ዳህሲስዎ እዩ ኣሚኑ፣ ንሕና ግን ኣይረኣናዮን ኣይዳህሰስናዮን ከይንብል ምእንቲ ሓደ ዓቢ ተስፋ ቀሚጡ ኣሎ። ቶማስ መሊሱ ኸኣ፣ "ጎይታይን ኣምላኸይን።" ምኽንያቱ ስግው ወልደ እግዚኣብሔር ድሕሪ ምትንስኡ ዝተንከፎ ቶማስ ጥራይ እዩ። ምስ ጎኑ ምስ ዳህሰሶ ግን እንታይ ኮይኑ? መለኮት ዝተዋህዶ ኮይኑስ ኣካሉ ስለ ዝለብለቦ ጎይታይን ኣምላኸይን። ጎይታ ኢየሱስ ከኣ ስለ ዝረኤኻኒ ኢኻ ዝኣመንካኒ፣ እቶም ከይረኣዩ ዝኣምኑ ብፁዓን እዮም። ተስፋ ንኹሉ ወለዶታት፣ እቶም ከይረኣዩኒ ዝኣምኑኒ ብፁዓን እዮም። ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቲ ገበረ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ ኢሉ እዩ ዝተጻሕፈ። ስለምንታይ እዚ ወንጌል እዚ ተጻሒፉ ንዝብል ሙሉእ መልሲ ክመልስ ከሎ፣ ኢየሱስ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም ከኣ ብስሙ ህይወት ምእንቲ ክትረኽቡ። ስለዚ ስለምንታይ ኢና ግዜና ኣብዚ ነሕልፍ ዘለና? ስለምንታይ ኢኹም ስራሕኩም ገዲፍኩም ብዛዕባ ኣፍልጦ ቅዱስ ወንጌል ክህልወና ንደሊ ዘላን? ብስሙ ኣሚንና፣ ብስሙ ኣሚንና ህይወት ዘለኣለም ንኽንረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ናብ ናይ ጉባኤ ግዜና ቅድሚ ምሕላፍና ናብ መዝሙር ኢና ክንከይድ። ንመዝሙር ተዳለኹም ክቕበለኩም እየ ወይ ክቕበለክን እየ። ብድሕሪኡ ካብ ዝረኣናዮ 31 ጥቕስታት ዘሎ ወንጌል ዮሃንስ እንታይ ተማሂርና፣ እንታይ ዘይፈለጥናዮ ፈሊጥና፣ እንታይ ዘይበጻሕናዮ በጺሕና ብሕብረት ክንርኢ ኢና። ሕጂ ናብ መዝሙር ንእቶ። ኣቦና ኣነ ዶ ክዝምር? ሕራይ ጽቡቕ ትርሃስ ሓፍትና። ፍቓድ ይኹን። ዘሚረካ ኣይክእልን ግን፣ ካብ መዝሙር ዳዊት 18 1ን 2ን። ሕራይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኣሜን። እግዚኣብሔር ይመስገን። ዕላማ ኣለዎ እግዚኣብሔር። ዓንተቦይ ክንዳሎ ከለና ሰዓት ኣኺላ ጉባኤ ከይጽበየና ቅድሚ ምጅማርና መዝሙር ሓቲትናሲ እዛ መዝሙር እዚኣ ከዓ ተዘሚራ ማለት እዩ። ዕላማ ስለ ዘለዎ እግዚኣብሔር እሳ ከዓ ሕጂ ከዓ እሳብ ተደጊማ ማለት እዩ። ክብሪ ንዝኽሪ ስሙ ይኹን። ነስተብህለሉ እግዚኣብሔር ሲ እንታይ ክምህረና ከም ዝደለየ። ዓንተቦይ ክትዝምሮ ከላ ሓብትና እዚ መዝሙር እዚ ከም ዝመጽእ ካልኣይ ከም ዝመጽእ ኣይትፈልጥን እያ። ትርሓስ ሓብትና ሕጂ ክትዝምሮ ከለና ከዓ ዓንተቦይ ከም ዝተዘመረ ይፈልጥን እያ። ንምንታይ ካልኣይ ግዜ ተደጊሙ ግን እግዚኣብሔር ዕላማ ኣለዎ እሞ ብሕብረት ነስተውዕለሉ። ወእግዚኣብሔር ሓይለይ እፍቅረካየ፣ እግዚኣብሔር ሲ ከውሐይ፣ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ወልታይ፣ ቀርኒ ምድሓነይ፣ ልዕል ዝበለ ከውሐይ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብ ዝሓለፈ ግዜና መዝሙር ምስ ተዘመረ ካበይ እቲ ምንጪ ንብል ነርና። ሓብትና ትርሓስ ከዓ እንኮላይ እቲ ምንጪ ብኡ ጀሚራ። ዓብ ነገር እዩ። ኩላህና እውን ከምኡ ክንገብር ተኽኢልና ጽቡቕ። ስለዚ ክልተ ጥቕስታት ንወስኸላ እሞ ቅድሚ ምንጪ ኢና ንብል ዘለና እንታይ እዩ ጠቕሙ? ዳዊት እንታይ እዩ ዝተንቲኑ ብህይወቱ? ንዓና ኸ እቲ ምንጪ ምስ ረኣና ኣብ ህይወትና እዚ መዝሙር እንታይ እዩ? እግዚኣብሔር ወእግዚኣብሔር ሓይለይ እንታይ ኢሉ? ኣፍቅረካ እየ። ስለዚ ምስዚ ዝኸይድ ጥቕስታት እስኪ ክልተ ጥቕስታት ንወስኸላ። ኣቦና ህይወተይ ከመይ ኣምሲኹም ኩልኹም? እግዚኣብሔር ይመስገን። እሞ ኣነ ከዓ ኣብ ክስታይ ኣላ ምስኣ ትኸይድ ኮይና ተሰሚዓትኒ። ቀዳማይ ቆሮንጦስ 13 4 ስጋዕ 8 እያ ትኸይድ ኮይና ተሰሚዓትኒ። ፍቕሪ ዓቃል እያ። ብዛዕባ ፍቕሪ እንድዩ እቲ ናይ ጎይታና የሱስ ክርስቶስ ሕጂ ትርሓስ ሓፍትና መዝሙር ክትገብረልና ጸኒሓ። እዚኣ ከዓ ምስኣ ኮይና ትኸይድ ኣቢለ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ እንታይ በለይ? ኣይትንፋሕን። ጽቡቕ። ኣይተስተሓፍርን፣ ናታ ኣይትደልይን፣ ኣይትመረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፅ ባህ ኣይብላን። ኩሉ ትፅውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይትቋረፅን እያ። ትንቢት እንተሎ ንሱ ክስዕራ፣ ምዝራብ ቋንቋታት እንተሎ ንሱ ክውድኣ፣ ፍልጠት እንተሎ እውን ንሱ ክስዕራ እዩ። ስጋዕ እዚኣሲ ክስታይ ገይረ እያ። እግዚኣብሔር ይመስገን፣ እግዚኣብሔር ይመስገን። ሕጂ ሓይለይ፣ እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ዝሃድመሉ ከውሐይ እንታይ እዩ? ብዝኾነ ይኹን፣ ዝኾነ ዓይነት፣ ዝኾነ ሽግር፣ ዝኾነ ጸገም እንተመጸሲ ብእግዚኣብሔር ክሰግሮ እየ፣ ብእግዚኣብሔር ሰጊረዮ እዩ ዝብል። ስለዚ ካብተን ኩለን ዝተባህላ ኣይተስተሓፍርን እያ ትብል ሓንቲ ቃል ተወሲድና ጥራይ ልክዕ ምስታ ጥቕሲ ትኸይድ። ኣይተስተሓፍርን እያ። እግዚኣብሔር ጸግዕኻ፣ እግዚኣብሔር ከውልኻ፣ እግዚኣብሔር ዕርድኻ፣ እግዚኣብሔር ዋልታና እንተኾይኑ ኣብ ዝኾነ ይኹን ኣይከስተሓፍረናን እዩ ማለት። ስለዚ እዛ ቃል እዚኣ እውን ንባዕላ ጥራይ በይና እታ ቃል እዚኣ ምስቲ ጸሎትና ይኸይድ እሞ እስኪ ካብ ሓድሽ ኪዳን። ብመርጌታ ከመይ ኣምሲኹም? እግዚኣብሔር ይመስገን ሳሙኤል ሓውና። እግዚኣብሔር ይመስገን፣ ቃለ ህይወት የስምዓልና። ኣሜን። ኣሜን። ኣብ ዮሃንስ ምዕራፍ 6:68 ኣብ ኣእምሮይ መጺኣትኒ ማለት እዩ። ዮሃንስ 8? ዮሃንስ 6:68። 68። ሕራይ። ጎይታናን መድሓኒናን ኢየሱስ ክርስቶስ ብዛዕባ ስጋይ እንተዘይበሊዕኩም ክብሎም እንከሎስ ከጉረምርሙ ምስ ጀመሩ፣ ብዙሓት ከም ዝተመልሱ እሞ ዋላ ካብታ 66 እንተንቢበያ፣ ካብ ሽዑ ጀሚሮም ብዙሓት ካብ ደቂ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ ኢየሱስ ነቶም 12 ደቂ መዛሙርቱ ንስኻትኩም ከ ክትከዱ ትደልዩ ዲኹም በሎም። ሽዑ ስምዖን ጴጥሮስ፣ እታ 68 ደልያ ዘለኹ ማለት እዩ፣ ጎይታይ ንስኻ ናይ ዘለኣለም ህይወት ቃል ኣለካ፣ ናብ መን ኢና እሞ ክንከይድ? ሃዋርያ ቅዱስ ጴጥሮስ በቃ ብጣዕሚ እዩ ዝፈትዎ ነይሩ ንጎይታ። ካባኻ ሓሊፍናስ እሞ ናበይ ኢና ክንከይድ እዩ ዝብሎ። ሕጂ ምስታ ምፍቃር እየ ተኣሲረያ እሞ ቃል ህይወት የስምዓልና። እግዚኣብሔር ይመስገን። ቃል ህይወት የስምዓልና ኩላህና። እወ፣ ንስኻ ናይ ዘለኣለም ህይወት ቃል ኣለካ፣ ንስኻስ ክርስቶስ ወዲ ኣምላኽ ምዃንና፣ ንሕናስ ንስኻ ክርስቶስ ወዲ ኣምላኽ ምዃንካ ኣሚንና ኢና። ምኽንያቱ ብዙሓት መምጺኦም፣ ገሊኦም ተኣምራት ደልዮም፣ ገሊኦም ዕለታዊ መግቢ ደልዮም፣ ገሊኦም ካብ ሕማም ክፍወሱ፣ ገሊኦም ካብ ሰዱቃውያን ፈሪሳውያንን ተላኢኾም፣ ገሊኦም ሓቂ ዶ ኸውን ሓሶት ኮኑ፣ ዝተፈላለየ ጉባኤታት ዝስዕብዎ ስለ ዝነበሩ፣ ንሕናስ ክርስቶስ ወዲ ህያው ምዃንካ ኣሚንና ኢና ስዒብናካ። ካባኻ እሞ ናብ መን ክንከይድ? ንስኻ ናይ ዘለኣለም ህይወት ቃል ኣለካ። ስለዚ ኣፍቅረካ እየ ሓይለይ፣ ዋልታይ፣ ዕርደይ፣ ቀርኒ ምድሓነይ ክብል ከሎስ፣ ካባኻ እሞ ናብ መን ክንከይድ? ስለ ቃላቱ እግዚኣብሔር ዝተመስገነ ይኹን። መምህር ተኽሉ ከምኡ እውን ኣቦና በቀሽ ተስፎም ኣብ ማእኸልና ኣለዉ። ስለዚ ምዕራፍ 20 ኢና ዘለና። በቀሽ ተስፎም ብፍላይ እቲ ትርጓሜ ዘድልዮ፣ ኣቦታት ቤተክርስትያን ዝገለጽዎ ነዚ ጉባኤ የጠቅም እዩ ዝብል፣ ቁሩብ ግዜ ኣለና እሞ ናብ ሕቶን መልስን ቅድሚ ምኻድና ኣቦ ቀሺ ተስፎም ዕድል ክህበኩም። ኣነ ኸ ሓንቲ ጥቕሲ ክጠቅስ ኢለ ነይረ። ሕራይ ኤልሳቤጥ ሓብትና፣ ጽቡቕ። ከመይ ውዒልኩም? ሕራይ ፊልጵስ ምዕራፍ 4 ቁጽሪ 13፣ በቲ ሓይሊ ዝህበኒ ክርስቶስ ንኹሉ እኽእሎ እየ። እግዚኣብሔር ይመስገን። ጎይታ ሓይልና ምዃኑ። እወ፣ እወ፣ ብሓቂ፣ እንታይ ኢሉ፣ ጽጋብን ጥሜትን ምስኣንን ሕልፍን ትርፍን ምህላውን ኩሉ ናብ ኩሉን እንታይ፣ ኩሉ ናብ ኩሉን ልሙድ እዩ። ካብኡ ጀሚረ ከንብባ? ጽቡቕ፣ ደሓን፣ ደሓን፣ እቲ መልእኽቲ ተታሒዙ። ኩሉ ናብ ኩሉን ልሙድ እየ ኢሉ በቃ። በቲ ንሱ ዝህበኒ ሓይሊ ኸዓ ንኹሉ እኽእሎ እየ። ጽጋብ ኾነ ጥሜት። እወ፣ ሕልፍን ትርፍን ምህላውን ስእነትን ኩሉ ናብ ኩሉን ልሙድ እየ። በቲ ንሱ ዝህበኒ ሓይሊ ኸዓ ብጣዕሚ ጽቡቕ፣ ብጣዕሚ ሓይለይ ክብል ከሎስ በቲ ንሱ ዝህበኒ ሓይሊ ከመይ ኢሉ ከም ዝነብሮ ሓደ ኣብነታዊ ቅዱስ ጳውሎስ ረኺብና ማለት እዩ። ሕራይ ኣቦና በቀሽ ተስፎም ትሰምዑኒ እንተለኹም? ኣቦ መርገታ፣ ከመይ ውዒልኩም ኩልኹም? እግዚኣብሔር ይመስገን። ደሓን ክስታይ ንገብር፣ ናይቶም ኣቦታት ቤተክርስትያን ዝተርጎምዎ ኢልና ኔክስት ዊክ ክንሪኣ መእተዊ ክንገብራ፣ ሕጂ ናብ ሕቶን መልስን ተኸድና። ሕራይ ቃል እተውልና በሉ። ክንሕዝ ቆጸራ ክንሕዛስ ቃል እተውልና፣ ፓወርፖይንት ገይርኩም ተዳሊኹም ክትመጹ ንኸምሎም። እግዚኣብሔር ይሓግዘና፣ ብጸሎትኩም ዘክሩኒ። ኣሜን። ሕራይ ጸሎት ቅዱሳን ምሕረት ኣምላኽ እምበኣረይ፣ እግዚኣብሔር ሂብና ኣብዚ ብኣካል ዘለው፣ ናይዚ ናይ ትምህርተ መለኮት ምሩቓት ዝኾኑ ኣቦታትና ኣብዚ ኣለዉ፣ ካልኦት እውን ኣብ ጉባኤ ሓቢሮምና ኣለዉ። ነፍሲ ወከፍና ኣብዚ ምዕራፍ እዚ ክንሓቶ ንደሊ ሕቶ ካብ ሎሚ ዝበልጽ ግዜ ኣይንረክብን ኢና እሞ፣ ዘይተረድኣና ትርጉሙ እንታይ እዩ ዝብል ኣቦታት እንታይ ኢሎሞ ብሕቶን መልሲ እውን ክምለስ ስለ ዝኽእል ንጉባኤ ዕድል ሂብና ኣለና። ናይ ጉባኤ እውን እቲ ግዜ ሕቶ፣ ርእይቶ፣ ተወሳኺ ሓሳባት፣ ነቐፌታ እውን እንተሎ ናይ ሎምን ናይ ትማልን ጌጋ ንጽባሕ ካብ ምግጋይ ክሕግዘና ስለ ዝኽእል ነቐፌታ እንተልዩ እውን ትሕት ኢልና ክንቅበሎ ስለ ዝግብኣና ነቐፌታ እውን ክንቅበል ኢና። ሕራይ ሃረገወይኒ፣ ኤልሳቤጥ ሃረገወይኒ። ኣቤት ኣቦኒ፣ ከመይ ውዒልኩም? ከመይ ቀኒኹም ኩልኹም? እግዚኣብሔር ይመስገን። ኣሜን። ቅድም ገሊጽኩም ኢኹም ፓርሻሊ፣ ግን ኣይ ሕጂ እውን ዘይተረድእኒ ነገር ናይ ማርያም መግደላዊት ሲ፣ ኣይትተንክፍኒ ክብላ ከሎ ገና ናብ ኣቦይ ኣይከድኩን ክብል ከሎሲ እንታይ ሕጂ ብቕዓት ስለ ዘይብላ እዩ ተረዳእክዎ ክትነግሩና ከለኹም፣ ግን ገና ናብ ኣቦይ ኣይከድኩን ዝብሎ ነገርስ እንታይ ማለት እዩ? ኣብኡ ከሎ ገና ኣብ እንዳተመላለሰ እንድዩ ዝረኣዮም ነይሮም እቶም ሃዋርያት እሞ ኣብ ቁሩብ ኣይተረድአትንን። እግዚኣብሔር ይመስገን። እታ ሕቶ ኣቦና ብቀሺ ተስፎም ይሰምዑ ኣለዉ። ኣይትተንክፍኒ ማለት ናብ ኣቦይ ናብ ኣቦኹም ናይ ዓረግኩምን እንታይ እዩ እቲ መንፈሳዊ መልእኽቲ እዩ? ብሓንሳብ ገይሮም ክትምልስወን ምእንቲ ኣቦና። ኤልሳቤጥ ሓብትና ኢድካ ሓፍ ኣቢልኪ ኣለኺ። Exactly the same question እየ ኣነ ከማን ዝሓትት ነይረ። እንተ ደኣ ደሓር ደሃስሱኒ ረኣዩኒ፣ ረኣይዎ መትሓት ኣይኮንኩን ረኣዩ ዝብል ኮይኑ ንክድህስሶ ዝፈቕደሎም እንድሕር ኮይኑስ ንማርያም መግደላዊ ኣቐዲሙ ኣይትሓዝኒ ዝበላስ ጓል ኣንስተይቲ ስለ ዝኾነ ድዩ ዋላስ ከመይ እዩ ኢለ ኣነስ ሓስብ ነይረ ኩሉ ግዜ ኣብ ህይወተይ። እሞ ሓረገወይኒ ሓፍተይ ፅቡቅ ኣልዒላታ ኣላ። Thank you። ሕራይ፣ ጓል ኣንስተይቲ ስለ ዝኾነት ከይንብል ከዓ ኣብ ማቴዎስ ከዓ እግሩ ሒዛ ዳሃሲሳ ኣምሊኻቶ እያ ኣቐዲሙ ተፃሒፉ ኣሎ። ሕራይ፣ ካልኦት ብሓባር ክምልስወን ምእንቲ እዚአን ኣብ ሓንቲ ሕቶ ተጠቕሊለን ኣለዋ። ካልኦት ሕቶ ዘለና ኣብዚ ምዕራፍ እዚ ኣቦና ብቀሺ ተስፎም ብነጥቢ ሒዝወን ኣለዉ። ናብኦም ኢና ክንሰግር። ቅድሚ ምስጋርና ዘለና ምስኡ ዝተተሓሓዘ ይኹን ዝተፈለየ ይኹን ኣብዚ ምዕራፍ ወይ ካብቲ ዝሓለፈ። ኣቦና መርጌታ፣ ኣነ ከዓ መኣዛ ኣብታ ናይ ጎይታናን መድሓኒናን ኢየሱስ ክርስቶስ ኣብታ መቃብር ምስ ሰኣነቶ ማርያም ሲ እቲ ዝተገነዘሉን እታ መጠምጠሚት ናይ ርእሱን ከዓ በይና ፀኒሓ እሞ እታ በይና ምፅንሓስ ከም ክርስቶስ ርእሲ ትርጉማ ክትርደአኒ ስለ ዝደለኹ በይነንስ ከመይ ኢለን ፀኒሐን ክን ማለት ንኩላህና ብጣዕሚ ፅቡቅ። ይሰምዑና ኣለዉ ኣቦይ ቀሺ ተስፎም ብዛዕባ ኣብቲ መቃብር ምስ ኣተዉ ኣቦታትና ሃዋርያት እቲ መግነዝን እቲ መጠምጠምያን በበይኑ ፀኒሕዎም። ስለዚ እንታይ እዩ እቲ መልእኽቱ ንዓና? መንፈሳዊ መልእኽቱ ንዓና እንታይ እዩ? ብጣዕሚ ፅቡቅ መኣዛ ቅዱሳን። ሕራይ፣ ካልኦት? ካልኦት ዘለና ናብ ሕቶን መልስን ቅድሚ ምስጋርና እንዳተሓሓዙ ምእንቲ ክምልስዎ። ሕራይ፣ እልልታ ሓብትና ኢድካ ሓፍ ኣቢልኪ ኣለኺ። ኣቦና ናተይ ሕቶ ድያ ርእይቶ እኳ ርግፀ ኣይኮንኩን፣ ግን ናይ ማርያም ወይ ከዓ ኣብ ካልእ ወንጌል ከዓ ካልኦት ኣንስቲ ቀዲመን ከም ዝኸዳ ይነግር እሞ ሲ ኣነስ ከም ኣይ ፍርሒ ኣይነበረንን ገይረ እየ ዝርድኦ ነይረ። ከይፈርሓስ እሞ ከዓ ነቲ ናይ መቃብር እምኒ መን ከኣልየልና እዩ፣ መን ክሕግዘና እዩ ኢለን ሓገዝ ናይ ካልኦት ናይ ሰብኡት ከይሓተታስ ቀዲመን እየን በፂሐን ነብሲ ናይ ጎይታ ክቀብኣ እሞኒ ቁርብተይ ከ ኣብቲ ዓንተወይ ክትገልፆ ከለኹም ካስ ክስታይ ጌራትኒ ከምዚ ተጣራጢረ ዓይነት ናበይ ከም ዝወሰዱ ኣይንፈልጥን ኢና ምባላስ ምስ ኣቁርብተይ ክስታይ ጌራትኒ። እወ፣ ኣንጊሄን ከም ዝኸዳ፣ ገስጊሰን ከም ዝኸዳ፣ ንመጀመርያ ግዜ ዝረኣይኦ ድሕሪ ትንሳኤኡ እሳተን ምዃነን፣ ንኣሕዋተይ ኪዲ ንገርኦም ኢሉ ብስራት ከም ዝነገረን፣ እዚ ብምሉኡ ኣብቲ ቦትኡ ኣሎ። ደሓን ኣቦና ከዓ ሰምዑ ኣለዉ፣ ተሓሒዞም ተኣሽሙ ክገልፅዋ እዮም። ሕራይ፣ ካልእ ሕቶ ዘለና፣ ርእይቶ ዘለና? ኣርባዕተ እየን እተን ሕቶ ኣቦ ቀሺ ተስፎም፣ ኣብ ሰለስተ ተፀሚቆን ኣለዋ። ምክንያቱ እተን ክልተ ዝተተሓሓዛ ሕቶ ኣላትኒ። ሕራይ፣ ሕራይ። ተወሳኺ። ሕራይ። ግናኸ ንኣሕዋተይ ኪዱ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን። እዚኣ ከዓ ኣምላኸይ ዝብል ዘሎስ ንምንታይ? ኣቦይ ዝብል ዘሎስ ንምንታይ? ከመይ ምዃኑ ካብዚኣ ከዓ ቁሩብ ንሰብ ክበርሃሉ ምደለኹ ኣነ። እሺ፣ ብጣዕሚ ፅቡቅ፣ ቃለ ህይወት የስምዓልና። ብጣዕሚ በዚ ሕቶታት እዚ ምስታፍኩም ምስታፍክን። ሕራይ፣ ናባኹም ኣቦና ኣቦይ ቀሺ ተስፎም። እተን ሕቶታት እናመዝገብኩመን ኣነ ምስ ኣላትኒ ኣቦና። I'm sorry፣ ኢደይ ሓፍ ኣቢለ ነይረ እሞ። ኦኬ፣ ኦኬ፣ ይሪኣ ኣሎ። ሕጂ ሪኣ፣ ሕጂ ሪኣ፣ ሪኣ። ኦኬ፣ ናተይ ሕቶ ዘላትኒ ኸ ኣብ ቁፅሪ ምናልባት I don't know፣ ኣብ ቁፅሪ 62 ሲ ወዲ ሰብ ናብቲ ቀደም ዝነበሮ ክኸይድ ክድይብ ከሎ እንተትሪኡስ ደኣ ከመይ እዩ? ወዲ ሰብ ክብል ከሎ ሲ እዚኣ ቁርተይ ከተብርሁልና። ኣብ ምዕራፍ ክንደይ ኢኺ ዘለኺ ህይወት ሓብትና? 62። እዚ ዘለናዮ ምዕራፍ 20፣ 62 ኣይበጽሕን እዩ፣ 31። ሶሪ፣ I'm sorry፣ ሓሊፈ፣ ኣይተሓዙለይ። ጸገም የለን፣ ጸገም የለን። የንብባ ነይረ፣ ዓንተወይስ ክሓትት ኢለ ስለ ዝሓሰብኩ እየ። እወ፣ ደሓን እታ ሕቶ መምጽያ ክንሰምዓ ምስኣ ትኸይድ ተኾይና ክርእይዋ እዮም ኣቦና። ኣብ 62 እንድያ፣ ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተትርእዩስ ደኣ ከመይ እዩ? ንመን እዩ ወዲ ሰብ ክብል ከሎስ፣ እዚኣ ሕራይ። እንታይ ኣበለትለይን ክርዳእ ኢለ ሕር ኢለስ ኣይተረድኣትን። ሕራይ፣ ሕራይ፣ ጽቡቕ። ሕራይ ኣቦና ኣበይ ቀሺ ተስፎም ናባኹም። ሕራይ፣ ደሓን ተመሳሰልቲ እየን ዝመስላ እተን ሕቶታት እሞ ኣብታ ናይ መጀመርያ ንማርያም መግደላዊት ኣይትሓዝኒ ክብላ ከሎ፣ ጎይታ ከምቲ ታሽሙ ጓል ኣንስተይቲ ምዃና ወይ ካልእ መንፈስ ምዃኑ ዘይኮነስ፣ እንታይ እዮም ዝብሉ እዞም ኣቦታት? ብኢዳ ዘይኮነ ክትሕዞ ዝደሊ ዘሎስ ብልባ ክትሪኦ ክትሕዞ ይደሊ ኣሎ። ድሓር ከምቲ ተንሲኡ ምዃኑ ድሕሪ ትንሳኤ ድማ ክዓርግ ምዃኑ እምበር ከምቲ ንኣብነት ንምዉታት ዘተንስኦም ንኣልኣዛር ምስ ተንስኦ ኣልኣዛር ከም ተራ ሰብ ከም ቀደሙ ህያው ኮይኑ ኣብ ምድሪ እዩ ተመላሊሱ። ጎይታ ግን ድሕሪኡ ክዓርግ ምዃኑ እዩ ዝነግራ ዘሎ ማለት እዩ። ስለዚ ንሳ ነዚ ፍልይ ኣቢላ ክትሪኦ ይደልያ ኣሎ። እቲ ምትንሳእ ናይ ክርስቶስ እውን ክውን ምዃኑ ፈሊጣ ድሕሪ ትንሳኤ ድማ ከምቲ ቅድሚኡ ዝተንስኡ ካብ ምዉታት ካብኣቶም ዝፍለየሉ ምኽንያት እንታይ እዩ? ናይ ጎይታ ሓንሳብ ምትንሳእ ከምቶም ካልኦት ዝሞቱ መሊሱ ክመውት ኣይኮነን። ተንሲኡ ናብ ሰማይ ምዕራጉ ከም ዝመሃሮም ክትዝክር ክትፈልጥ ንዕኡ ክትኣምን ብመንፈሳዊ ኢድ ከዓ ክትሕዝ ብልባ ክትሕዞ ክትትንክፎ ከዓ ይደልያ ምህላው እዩ ዘርኢ። እታ ናይ ማርያም መግደላዊት ማርያም ኣይትሓዝኒ ትብላ እንከሎ ብኢድኪ ኣይትሓዝኒ። ሕጂ ከምቲ ናይ ቀደም ዝርእይዎ ዝነበሩ ዘይኮነስ ሕጂ ተንሲኡ ናብ ምዕራግ ክዓርግ ምዃኑ ኣብቲ ናይ ቀደም ክብሩ ክምለስ ምዃኑ፣ ማለት በቲ ሕጂ ብስጋ ለቢሱ ሰብ ኮይኑ ክርስቶስ ክንርኢ እንከለና ሕጂ ወዲ ሰብ ይብል እቲ ባህሪ ስግኡ፣ ወዲ ኣምላኽ ድማ ይብል እቲ መለኮታዊ ባህሪ እዩ። እዚ ክልተ ናይ ክርስቶስ ፍጹም ኣምላኽ ፍጹም ሰብ ዝብላ እዚአን ኣጸቢቕና ክንሕዘን ኣለና። ኩሉ ግዜ ብተዋህዶነት ዝግለጸለን ክርስቶስ ከም ምዃነን መጠን እዚአን ክንፈልጥ ኣለና። ድሓር ናብታ ካልኣይቲ ሕቶ እንተመጽየ ናብ ኣምላኸይን ኣምላኽኩምን ናብ ኣቦይን ኣቦኹምን፣ ኣበይ መርጌታ እውን ዓንቶ ጥቕስ ኣቢሎማ ነይሮም ጽቡቅ ገይሮም ኣብታ ትርጓሜ ናይ ኣቦና ከንብቡ ከለዉ፣ ኣምላኸይን ኣምላኽኩምን ክብል እንከሎ ጎይታ ወዲ ሰብ እቲ ፍጹም ባህሪ ናይ ሰብ ፍጹም ሰብ ስጋና ዝለበሶ ብኡ ይዛረብ ኣሎ። ናብ ኣቦይን ኣቦኹምን ድማ ንሕና ውሉድ ኣምላኽ ኮይንና ኢና ብጸጋ ዝረኸብናዮ ኣብ ክርስቶስ ምስ ተላገብና ብጥምቀት ምስ ሓለፍና እንረኽቦ ውሉድነት እዩ ኣቦና ንብሎ። ንሱ ግን ብባህሪኡ ወዲ ኣምላኽ እዩ። ሕጂ ነዚአን እቲ ኩሉ ግዜ እቲ ናይ ክርስቶስ ክመፀና ከሎ መን እዩ ክርስቶስ ምፍላጡ ኣገዳሲ እያ። ክርስቶስ ፍጹም ኣምላኽ ፍጹም ሰብ ብተዋህዶነት ዝግለጽ ጎይታ እዩ፣ ኣምላኽ እዩ። ፍጹም ሰብ ከዓ ከማና ከዓ ኮይኑ እዩ። እቲ ቃል ስጋ ኮይኑ ማለት ሰብ ኮይኑ ፍጹም ሰብ ኮይኑ ሙሉእ ዋላ ሓንቲ ጎደሎ ዘይብሉ ካብ ሰብዚ ነፍስን ስጋን መንፈስን ወሲዱ ማለት እዩ። ናይቲ ሰብ ንሰብ ዘለዎ ባህሪ ኣብ ክርስቶስ ድማ ኣሎ። ስለዚ በዚ እዩ ኣምላኸይን ኣምላኽኩምን ኣቦይን ኣቦኹምን ኢለና። ንዓና የሕዋተይ ኢልና እንድዩ። ሕጂ እቲ ንሱ ብባህሪኡ ዝኾኖ ውሉድ ኣምላኽ ንሕና ድማ ብጸጋ ውሉድ ኣምላኽ ኮይንና ንሱ ድማ ንዓና ክመስል ካባና ስጋ ወሲዱ ሰብ ኮይኑ ከማና ስለ ዝኾነ ድማ ኣምላኸይን ኣምላኽኩምን ክብለና እንከሎ ንርኢ ማለት እዩ። እዚአን እየን እተን ቀንዲ ክልተ ሕቶታት ዝነበራ መስለኒ። ፈሪሐን ገለገለ ግን ኣይኮነን። እኳ ደኣ ብትብዓተን እየን ዝፍለጣ እተን ኣንስቲ። ኩሎም ፈሪሆምን ተሓቢኦም እንከለዋ እሰን ብለይቲ እቲ ዘይተርፍ ልምዲ ናይ መቃብር ሽቶን ገለን ክገብራ ኢለን ክኸዳ እንከለዋ ኢና ንሪአን። ኣንጊሀን ስለ ዝኸዳ ከዓ እዚ ናይ መጀመርያ እተን በቲ ሕብረተሰብ ኣብቲ ግዜ እቲ ንምስክርነት ዘይብቑዓት ዝነበራ፣ ዝተገለላ ዝነበራ ቀዳሞት መሰክር ክኾና ብዙሕ ባርየር እዩ ሽዑ ጎይታ ሰይሩ ምስ ደቂ ኣንስትዮ ዝሰርሖ። እዚኣተን ድማ እተን ንዑቓት ዝነበራ እተን ቀዳሞት ምስክር፣ እሞ እቲ ምስክረን ድማ እሙን ሓቂ ዝኾነ ምስክርነት ነቶም ሃዋርያት ከይተረፈ ናይ መጀመርያ ብስራት ክበስሮም ከለዋ ኢና ንርኢ መስለኒ። እሞኒ እተን ሕቶታት በዚአን መለስኩን ሆን ዝገደፍኩ እንተልዩ ኣብ መርጌታ ዘክሩኒ። በቃ ደሓን ኣብታ ቀዳመይቲ እንዲኹም ጸኒሕኩም፣ እታ ከም ዘይፈራሃ ኢና ንፈልጥ ናይ ዕልልታ ሓብትና እንድያ። ኣብዚ ክትገልጹ ከለኹም ግን እንታይ ሕጂ ማርያም መግደላዊት ንጎይታይ ወሲዶሞ፣ ኣበይ ከም ዘንበርዎ ኣይፈልጥን እየ ዝበለቶም ልክዕ ከምቲ ኣብ ሊቃነ ካህናት ሓዲሩ ነቶም ሓለውቲ ደቀ መዛሙርቲ ወፂኦም ወሲዶሞ ዝብል ምስ መንፈስ ሰይጣን ዝተሓሓዘ እዩ። ምክንያቱ ከም ሓደ ግኡዝ ነገር ገይራ እያ ትገልጾ ዘላ። ምስ ረኣየቶ እውን ሓላው ኣታኽልቲ እንተኾንካ፣ ኣበይ ከም ዘንበርካዮ ንገረኒ፣ ኣነ መፅየ ክወስዶ። እዚ ብምሉኡ ዘይቅዱስ ሓሳብ እዩ ዝብል መግለፂ ስለ ዝነበረ እዩ። እዘን ኣዴታት ሲ ለይቲ ገስጊሰን ከይደን ንጎይታ ረኺበንኦ፣ ንደቀ መዛሙርተይ ኣበስርኦም ኢሉስ በዛ ኣወንታዊ ጥራይ ኢና ንፈልጦ ነርና እሞ፣ ምዛ ሕጂ መግለፂ ሲ ቁሩብ ተሓውሻትና ኣላ እሞ መብርሂ እዚኣ ኢላ ነይራ ዕልልታ ሓብትና ትሰምዓ። ትኽክል። ንእሽተይ ክውስኸላ ተኾይነ ብዛ ናይ ሕጂ ቤ መርጌታ እንታይ ቀንዲ ጸገመም ዝነበረ ንኩሎም ሃዋርያት ፋሕፋሕ ምስ በሉ እቲ ልዕሊ 3 ዓመት ዝመሃሮም ጎይታ በዚ መስቀል ክሓልፍ፣ ክመውት፣ ክቕበር፣ ክትስእ ምዃኑ፣ እታ ብፍላይ ምትንሳእ ትብል ቃል ተደምሲሳ እያ ነይራ ካብ ኣእምሮኦም። ፍርሕን ራዕድን ይሓዲርዎም ነይሩ። ጎይታ ከዓ ነዚ ምንቲ ክውን ምዃኑ እሞ እቲ መልእኽቶም ርጉፅ ክኸውን ከዓኒ ድሕሪ ትንሳኤኡ ምስኣቶም 40 መዓልቲ የሕሊፍ እዩ። ምክንያቱ እቲ ዝመሃሮምን እቲ ዝኾነን ብጭብጢ ናይ ብሓቂ መሰኻኽር፣ እሙናት መሰኻኽር ምእንቲ ክኾኑ ከዓ እናተጋህዶም በቢ እዋኑ ብዝተፈላለዩ ኩነታትን ኣኼባን ከለዉ እናተጋህዶም እቲ ቅድሚ ሞቱ ዝነገሮም፣ ቅድሚ ትንሳኤኡ ዝነገሮም እሙን ምዃኑ፣ ንሱ ናይ ብሓቂ ምዃኑ ከም ዝተንስአ ክሳብ ነቶም ዝተጠራጠሩ ንቶማስ እውን እንሆ ኢድካ ናብቲ ዝተሸንከረ ጎነይ የእቱ ክብሎ ከሎ እንታይ ማለት እዩ? ሕጂ እዮም እሙናት መሰኻኽር ኮይኖም ክወፁ። እቲ ጥርጣሬ ዝበሃል ሰይጣን ዝዘርኦ ዘሎ ኣብ ሕልና ደቂ ሰብ ምጥርጣሬ፣ ኣይ ነቲ ክውንሲ ከም ዘይኮነ ጌርካ ትፈርህ፣ ትጠራጠር። ሕጂ እተን ጥራይ ዘይኮና ኩሎም ተጠራጢሮም እዮም ነይሮም። እቲ ትንሳኤ ዝበሃል ክኣምንዎ ኣይከኣሉን። ተመሳሳሊ መንገዲ ጉዕዞ እንተርኢና ናብቶም ናብ ኤማሆስ ዝኸዱ ዝነበሩ ክልተ ደቀ መዛሙርቲ ናይ ጎይታ ብዛዕባ እቲ ዝኾነ ይጉህዩ ነይሮም። ብኡ እናተዛረቡ እናኸዱ ከለዉ ንሕና ግና ናይ ብሓቂ እሙንን ሓቀኛን ዝነበረ ኢልና ንኣምን ነይርና እዮም ኢሎም። ሕጂ እታ እምነቶም ንሳ ጠፊኣ እያ ነይራ። ኣብዘን ኣዴታት እዚኣተን ድማ ኣብዘን ኣንስቲ እዚአን ከምኡ እዩ ኮይኑ እቲ ናይ ትንሳኤ ክርስቶስ ዝበሃል ኣብ ኣእምሮአን ተደምሲሱ ነይሩ። ልክዕ ወሲዶሞ ድዮም ኣልዒሎሞ ድዮም እቶም ሓይሊ ናይ ሰብ ይገብር ኣሎ እምበር ሓይሊ ጎይታ ይሰርሕ ኣሎ ኢለን ኣብ ኣእምሮአን ክመፅእ ኣይከኣለን ነይሩ። ሕጂ እቲ ምጥርጣር እቲ ስራሕ ሰይጣን ነቲ ሓቀኛ ትምህርትን ኣፍልጦን ካብ ኣእምሮና ይወስዶ እሞ ብምጥርጣር ንወሓጥ። እዚ መዓልታዊ ህይወትና ንገብሮ እዩ። እዚ ኣምላኽ እንተሊኻስ፣ ኣምላኽ እንተሊኻስ ኢና ብህላዊ ኣምላኽ ኢና ንጠራጠር። ነቲ ናህና ድኽመት ሲ ናብ ህላዊ ኣምላኽ ከይተረፈ ጥርጣሬ የብፅሓልና። ኣምላኽ ኩሉ ግዜ ኣሎ። ክንፅሊ ከለና ወይ ገለ ነገር ክንደሊ ከለና ወይ ሽግር ክብለና ከሎ ኣምላኽ እንተልዩስ ከምዚ እንተዝኾነለይ እምበር ዘለኻ ኢኻ ገለ ንብሎ ኣሎ። ምህላው ሲ ኣብ ሕቶ እውን ከነእትዎ ዘይግባኣና እዩ። እዚአን ድማ ልክዕ ከምኡ እየን ገይረን ናብቲ መቃብር ወሲደን ዘጨንቐን ዝነበረ ከይደን እቲ ዘጨንቐን ነበረ ናይ እምነ ምግምጣል ገለ ኩሉ ተገምጢሉ ምስ ፀንሐን ኣብ መቃብር እንተኣተዋ ገለ ግን ጥራይ ፀኒሕወን። ስለዚ እምበኣር ተንሲኡ ዝብለና ክትንስእ ዝብለና ዝነበረ ሲ ኩን ኮይኑ እዩ ክንዲ ዝብላ እዚ ካብ ኣእምሮአን ወፂኡ ፀኒሑ። ሕራይ ቃለ ህይወት የስማዓልና ኣቦና በቀሽ ተስፎም። ድድሕሪኡ ዓንተበይ ተንኪፍኩማ ነይርኩም። ናብ ኣምላኸይን ኣምላኽኩምን ናብ ኣቦይን ኣቦኹምን ዝብላ ቃላት እዚአን ተንኪፍኩማ ኢኹም። ዝያዳ ግን ኣምላኸይን ኣምላኽኩምን ኣቦይን ኣቦኹም ክብል ከሎስ ፍልይ ኣቢልኩም እዚአን ካልኣይ ክተብርሁልና። ሕራይ ማለት ሲ ከመይ ገይሩ እዩ ክርስቶስ ሲ ከምዚ ክብል ሲ ስለምንታይ? ብፍላይ ነዞም ጀሆቫ ዊትነስ ነዚ ነገር ነዚኣ ብዙሕ ግዜ እዮም ዝጠቕስዋ ወይ ዝጥቀሙላ ዝምዝምዝዋ ማለት እዩ። ኣምላኸይ ኢልዎ፣ ኣምላኽ ተዝኸውን ከምኡ ኣይምበለን። ኣቦ ይብል። ስለዚ ማዕረ ኣምላኽ ኣይኮነን ክርስቶስ ንክብሉ ይጥቀሙላ ማለት እዩ። ሕጂ ክርስቶስ መን እዩ ዝብል እየ ጠቒሰ ነይረ ዓንተወ እውን። ክርስቶስ ፍጹም ኣምላኽ ፍጹም ሰብ እዩ። እዚ ክልተ ባህሪ እዚ ኣብ ሓደ ብተዋህዶነት ዝተገልጸ ጎይታ እዩ። ሕጂ ናብ ኣቦይን ኣቦኹምን ክብል እንከሎ ኣቦና እግዚኣብሔር ኣቦ ንዕኡ ብባህሪኡ፣ ምክንያቱ እቲ ቃል ካብኡ ይወፅዩ። ኣብ ወንጌል ዮሃንስ ምዕራፍ 1 እንተ ዳሪእናያ ቃል ብቅድሙ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ። ድሓር ኣብ ፍቕዲ 14 ድማ እቲ ቃል ጸጋን ሓቅን መሊእዎ ኣባና ሓደረ፣ እቲ ቃል ስጋ ኮነ ኢሉ ሰብ ኮይኑ ማለት እዩ። ናይ መን እቲ ኣምላኽ ዝነበረ ቃል ስጋ ሰብ ኮይኑ ኣብ ሰብ ሓዲሩ ተፈላልዩ ኣይብለናን እዩ። ሕጂ ክርስቶስ ፍጹም ናይ ሰብ ባህረ ኣለዎ፣ ፍጹም ናይ ኣምላኽ ባህረ ከ ኣለዎ። እዚ ብተዋህዶነት ተፈላልዩ ዘይፈልጥ። ሕጂ ኣምላኸይን ኣምላኽኩምን ክብል ከሎ እቲ ብባህረ ሰብ ከማና ዝኾኖ ይዛረብ ኣሎ። እቲ ናብ ኣቦይን ኣቦኹምን ድማ ንሕጂ ንኩልና ኣምላኽና እዩ። ጎይታ ክርስቶስ ከማና ሰብ ስለ ዝኾነ ንኩልና ድማ ኣቦና እዩ። ንሕና ብጸጋ ዝረኸብናዮ ውልድነት፣ ክርስቶስ ግን ብባህሪኡ ካብ ቃል ኣምላኽ ካብ እግዚኣብሔር ኣቦ ዝወፀ ዝተወልደ እምበር ፍጡር ዘይኮነ ኢና ንብሎ። ክልተ ልደታት ከ ኣለና። ሓደ ቅድሚ ዓለም ካብ ኣቦ ብዘይ ኣደ፣ ድሕሪ ዓለም ድማ ካብ ኣደ ብዘይ ኣቦ። ሕጂ እዚ ኩሉ ግዜ ዘለኣለማዊ ምዃኑ ክርስቶስ በቲ መለኮታዊ ባህሪኡ ዘለኣለማዊ ምዃኑ ክንርድኦ ይግብኣና ማለት እዩ። ሕጂ ኣምላኸይን ኣምላኽኩምን ንዑ ብባህሪኡ ካብኡ ስለ ዝወፀ ቃሉ ናይ ኣቦኡ ስለ ዝኾነ እዚ ኣምላኸይ ይብሎ ኣሎ። ንሕና ድማኒ ብጸጋ ዝረኸብናዮ ኣቦይ ንብሎ ማለት እዩ። ኣቦና እንብሎ ብጸጋ ዝረኸብናዮ፣ ንጎይታ ንክርስቶስ ግን ብባህሪኡ ኣቦኡ እዩ። እቲ ቃል ኣብኡ እዩ ዘሎ። ዓለም ክትፍጠር እንከላ እውን በዚ ቃል እዚ እዩ ፈጢርዋ፣ ትኹን ትኹን ይኹን ይኹን እናበለ። ስለዚ ክርስቶስ ምስ እግዚኣብሔር ኣቦ ብሓድነት ብመለኮታዊ ባህሪ ዘለኣለማዊ እዩ። ንሕና ግን ብጸጋ ውሉድ ኮይና ኣምላኽና ንብሎ። ቃለ ህይወት የስማዓልና ኣቦና። በሪሁ ክኸውን ተስፋ ገብር። ወልደ ኣብ በመለኮቱ ወልደ ማርያም በትስብእቱ ክልተ ልደት በተዋህዶ ኸበረ ይብል። ወልደ ኣብ ብመለኮቱ ወልደ ማርያም ብትስብእቱ ክልተ ልደት ብተዋህዶ ከበረ። ስለዚ ኣምላኸይ ዝብል ዘለኹም ትቦና ትብሎ ዝጸንሑ ኣዴና ቅድስት ድንግል ብተሰጋውነቱ እምበር ብመለኮቱ ክትወልዶ ኣይትኽእልን እያ ማለት እዩ። ምክንያቱ ቅድሚ ዓለም ዝነበረ እዩ። ብተሰጋውነቱ ብሰብኣውነቱ እዩ። ስለዚ ብሰብኣውነቱ ከዓ ፍጹም ሰብ ስለ ንብሎ እቲ ፍጹም ሰብ ክርስቶስ ነቲ ናይ ክርስቶስ መለኮትነት ኣቦይ ኢሉ ይገልጾ ማለት እዩ። ኣብ መወዳእታ ህይወት ሓብትና ዝሓተተታ ወዲ ሰብ ናብቲ ቀደም ዝነበሮ ክዓርግ እንተትርእይዎ ኸ ትብል። ኣብታ ምዕራፍ ኣይኮነትን ዘላ፣ ግን ምስኣ ተተሓሒዛ ስለ ትኸይድ እታ ምስጢራ ኣቦና በቀሽ ተስፎም ናብቲ ቀደም ዝነበሮ። እዚ ነቶም ሃዋርያት ምስ ተደነቑ ዝብሎ ዘሎ መልሲ እንድዩ ናብቲ ቀደም ዝነበሮ። ሕጂ ንሕና እቲ ንኩልና እዩ ዝፅግመና። ዓንቶ እውን ናብ መርጌታ ጠቕስዎ ነይረ፣ ናይ ዝሓለፈ እዋን ኣብ ሓደ ተማሂር ነይረ። ሰማያዊ ነገር እንተንሓስብ፣ ሰማያዊ ክብሪ እንተንሪኦ፣ እቲ ክንግምቶ ዘይከኣል ዘሎ ክብሪ ኣምላኽ ክንሓስቦን ክንስተንትኖን እንተንፍትን ሓደ ዓብዪ ነገር ኣብ ህይወትና ምተገልፀ ነይሩ። ግን ኩሉ ግዜ ንሕና ንታሕቲ ንጥምት፣ ንሱ ድማ ንላዕሊ ክንጥምት ደልየና። ዝዓበየ ክብርን ዝዓበየ ዕረፍትን ተዳልዩልና እንከሎ፣ ንታሕቲ ብምጥማትና ነቲ ሰማያዊ ክብሪ ምርኣይ ንስእኖ እሞ፣ ኣብ እምነትና ወይ ኣብ መንገድና ጸኒዕና ምንባር ይሰኣነና ማለት እዩ። ሕጂ ናብቲ ናይ ቀደም ክብሩ፣ ናብቲ ክብሪ ኣምላኽ፣ እሱ ኣብ ዝሓለፈ ምዕራፋት እውን ከም ዝረኣናዮ፣ ኣብ ቤት ኣቦይሲ ብዙሕ ማሕደር ኣሎ። ኣብቲ ማሕደርቲ ከዳልወልኩም እኸይድ ኣለኹ። ናብ ኣቦይን ኣቦኹምን ክዓርግ እየ ክብል ኣሎ። ናብዚ ክዓርግ ከሎ እንተትርእይዎ፣ ከደኣ እንታይ ምበልኩም ክብሎም ከሎ፣ ብኸመይ ዝበለ ክብሪ ክዓርግ ምዃኑ እሞ ናበይ ከመይ ዝበለ ክብሪ፣ በቲ መለኮታዊ ባህሪኡ ካብኡ ወሪዱ ኣይፈልጥን እዩ፣ ኩሉ ግዜ እዩ ዘሎ። ግን ሕጂ ዝኸይድ ዘሎ፣ እቲ ፍጹም ሰብ፣ ፍጹም ኣምላኽ ብተዋህዶነት ዘሎ ጎይታ እዩ ዝዓርግ ዘሎ። እስከ ቁሩብ ወስኸለይ፣ ኣቦይ መርጌታ ወስኸለይ እሞ፣ ህይወተይ እዚኣ እንተ መልስያ እንታይ እያ ክትብል እታ ሕቶ ኣጸቢቓ ቁሩብ ንጽርቲ ኣይኮነትን። ነዚ እንተትርእዩ ከመይ ምተገረምኩም እያ ወይ ከመይ ምተሓጎስኩም? እግዚኣብሔር ይመስገን። ምናልባት እታ ተኩራ ዝሓተተታ ናብቲ ቀደም ዝነበሮ፣ ናብቲ ቀደም ዝነበሮስ ምስ ኒቆዲሞስ ክዘራረብ ከሎ ብዮሃንስ 3:13 ካብ ሰማይ ዝወረደ ማለት ቀደም ዝነበሮስ ኣበይ ነይሩ? ዋላ ኣብ ኩሉ ዝርከብ እንተኾነ እኳ ወበልዕልናከ ትትሜሰል በደመናት። ኣብ ሰማይ ክንብል ከለናስ ኣብ ሰማይ ጥራይ ዝነብር ዘይኮነስ ልዕልንኡ ንምግላጽ ኢና ኣብ ሰማያት ትነብር ኣቦና ንብሎ እሞ፣ ስለዚ ናብቲ ቀደም ዝነበሮ ክብል ከሎ ኣበይ ነይሩ እዩ ቀደም? ስለዚ ኣብ ሰማያ ሰማያት ኣብ ጽርሃ ኣርያም እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ኢሉ ብባህርየ መለኮቱ ካብ ሰማያት ከም ዝወረደ ምስ ኒቆዲሞስ እናተዛረበ ኸዓ ኣብ ሰማያት ኣብ ጽርሃ ኣርያም ብቅዱሳን መላእኽቲ ይምስገን ከም ዘሎ እንድሕርታ ቀደም ዝነበሮ ትብል ኮይና እታ ሕቶስ ንሳ መሊስኩም ኣለኹም ኣቦና። ሕራይ፣ ኤልሳቤጥ ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ዶ ትኸውን ናይ ዓንተቦያ? ናይ ዓንተቦያ። ግን ንእሽተይ ኣብዚኣ ናይ ቀደምሲ፣ ተጋኒና ደኣ ከም ናይ ቀደም ኢላ ኣትያ እምበረይ፣ ምናልባት ኣብ ትርጉም ክትከውን ትኽእል እያ። እቲ ከም ሰብ ኮይኑ ጨርቀምቀም ክብል፣ ክግፋዕ፣ ገለ ዝርእይዎ ዘለዉ እዚ ከምኡ ከም ደይኮነ፣ እቲ ክብሪ ናቱ እንተዝርእዩስ እንታይ ከመይ ኮን ምስተመሰጡ ነይሮም ዝብል ደሎ ኮይኑ ይስምዓኒ። ከምዚ ዮሃንስ ራእይ ክጽሕፎ ከሎ ብተመስጦ ዝጸሓፎ፣ እቲ ክብሪ ዝረኣዮ ኩሉ ዘንቀጥቅጦ ዝነበረ፣ ከምኡ ክርእዩ እንተዝኽእሉስ እንታይ ኮን ምበሉ ኢሉ እዩ ዝግረም ደሎ ጎይታ ኢየሱስ ክርስቶስ ከም ሰብ ኮይኑ ክዛረብ ከሎ ኮይኑ ይስምዓኒ። ሕራይ፣ ብጣዕሚ ጽቡቅ፣ ቃለ ህይወት የስምዓልና። ሕራይ፣ ካልእ ሕቶ ወይ ርእይቶ እንተሊና ሓንቲ ክቕበል እሞ ናብ ቃለ ምዕዳን ክንሰግር ኢና። ዝኾነ ተወሳኺ ሓሳባት ደዘየሊ? ሕጂ ኣብቲ ደሓን ዳሕራይ እውን ሰሙን እውን ክንሪኦ ኢና፣ ግን ኣብ ሕጂ ዝበልናያ ትኽክል። ንጎይታሲ እቲ ንዓና ናህና ኣካልና ምስ ወሰደ፣ ናህና ኩሉ መከራ እኮ እዩ፣ እቲ ሕስራን፣ እቲ ስደት፣ እቲ ጥሜት፣ እቲ ጽምኢ፣ እቲ ድኻም ኩሉ እዩ ወሪስዎ። ሕጂ ሰባት መብዛሕትኡ እቲ ወዲ ኣምላኽ ምዃኑ ስለ ዝርስዕዎ፣ ዋላ ሲኦል እውን እኮ ከም ቀደማ ምውሓጥ ደቂ ሰባት ስለ ዝለመደስኒ ከም ቀደማ ከም ተራ ሰብ ተቐቢላቶ እዩ ዝብል። ግን ኣብኡ እንታይ ኢላ? ጸዳለ ብርሃኑ መለኮታዊ ሓይሉ ምስ ረኣየሲ ዓው ኢላ ጨደረት። መን እዩ እዚ ስጋ ለቢሱሲ ናብ ስልጣነይ ዝኣትወኒ ዘሎ መን እዩ ኢላ ተጨኒቓ ይብል። ንሕና ደቂ ሰባት ድማ ነቲ ክብሪ ኣምላኽ ኣምላኽነቱ ክንሪኦ ኣይከኣልናን። ኣብዛ ሕጂ ኣቦ መርጌታ ዝጠቐስዋ ግን ኣብ ምዕራፍ 3 ፍቕዲ 15 16 እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ካብ ሰማይ ወሪዱ ስጋና ለብስ ኣሎ። እቲ ብባህሪ መለኮቱ ግን ኣብ ኩሉ ዘሎ ኣምላኽ ስለ ዝኾነ ኣብ ሰማይ ድማ ኣሎ። ሕጂ እዚ ኣምላኽነቱ እንተላይ እያ ትገልጽ ዘላ። ሕጂ እዚ ባህሪ እዚ፣ እዚ መን ምዃኑ እዚ እንተትርእይዎ ሲ ክሳብ ክንደይ እቲ ክብሩ መደነቐኩም ነይሩ ትብል። ኣብተን ናይ ኣንስቲ ኣዴታት ዳሕራይ እውን ክንውስኸሉ ንኸውን ኢና። ግን እንታይ ከኣ ብሉ ገለ ኣቦታት ከኣኒ ነተን ኣንስቲ ሲ ትንሳኤኡ ጥራይ ዘይኮነስ ዕርገቱ እንተላይ ከበስራ እዮም ዝደልይወን ዘለዉ። እዚ እንተላይ ክሰብካ እየን ዝደልየን ዘሎ ማለት እዩ። ጌና ናብ ኣቦይ ናብ ኣቦኻ ኣይዓረግኩን ዘለኹ እሞኒ ኣይትተንክፍኒ። ሕጂ ከም ተራ ትንሳኤ ናይ በዓል ኣልኣዛር ኣይትርኣይዮ። ሕጂ ትንሳኤ ሓደ ተበሲርክን ኣለኽን፣ ድሕሪኡ ድማ ዕርገት ከም ዘሎ በቲ ዝመሃርኩኽን መጠን ኪዳ ስበኻ፣ እዚ እንተላ እዩ ዝብለን ዘሎ ዝብል መልእኽቲ እውን ኣለዎ ይብሉ። ብጣዕሚ ጽቡቕ፣ ብጣዕሚ ጽቡቕ። ስለዚ እተን ቁልፊ ናይ ክርስትና ዓሪጉ ተንሲኡ ካልኣይ ግዜ ክመጽእ እዩ። እዚአን እየን እተን ቁልፊ ናይ ክርስትናና ማለት እዩ። ሃረገወይኒ ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ድያ ናይ ዓንተቦይ? ናይ ሕጂ ጉግል ይገብር ነይረ ሲ፣ እታ ሰርክ ትብል እንታይ ማለት እያ? ሕፅር ዝበለት እያ ናተይ ሕቶ እዚኣ። ሰርክ እንታይ ማለት እዩ? ክንበብ እንከሎ ሲ ቁሩብ ስታይካ ግልፂ ክገብሮ ደልየ። ሰርክ ናይ ንግሆ ናይ ምሸት ዝበሃል ነገር ኣሎ መስለኒ። ናይ ኣጋ ምሸት ማለት እዩ ሰርክ። መሊሶማ እዮም ኣቦና። ሰርክ ማለት ምሸት ማለት እዩ። እቲኣ ኣብዚኣ ተጠቒሳ ዘላ ግን ሰርከ ሰንበት ለጸቢሃ እሁድ ክብል ከሎ፣ ምሸት ቀዳም ናብ ሰንበት ዘውግሐ እዩ ዝብል ዘሎ ማለት እዩ። ስለ ዘይወግሐ ለይቲ ንክገልጽ ሰርከ ሰንበት ለጸቢሃ እሁድ ማለት ሰዓት 3 ናይ ለይቲ መሬት ክወግሕ ርብዒ ክተርፎ ከሎ እያ ተመልክት። በይና እንተኮይና ግን፣ ሰርክ እንተኮይና ግን ምሸት ጥራይ እያ ትገልጽ ማለት እዩ። እሺ፣ በቃ ንሳ ግልጽ ክገብራ ደልየ። Thank you። ሕራይ ኣበይ መምህር ተኽሉ፣ ምናልባት ኣብዚ ርእስቲ ዝኾነ ሓሳብ ተወሳኺ? I think ኣባ ቀሺ ኢሎም እዮም ኩሉ መስለኒ። ግን ኣብዛ ዕብራውያን 11:6 ዘላሲ፣ ብዘይ እምነት ግና ንኣምላኽ ከመስግንዎ ኣይከኣልን እዩ። ብዘይ እምነት ግና ንኣምላኽ ከመስግንዎ ኣይከኣልን እዩ። እቲ ናብ ኣምላኽ ዝመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። መግደላዊት ከዓኒ፣ እዚኣ ማርያም መግደላዊት ንብላ ዘለና ዓስባ ረኺባ እያ። ብእምነት እያ መፅያ። ዋላ እቶም ሰብ ኤማሆስ እውን ዋላ እኳ ሓሪቖም እንተነበሩ፣ ዋላ እኳ ተጨኒቖም እንተነበሩ ሲ፣ ስለ ዝደልይዎ ዝነበሩስ ዓስቦም ረኺቦም እዮም። ኣብ መጨረሻ ሲ እቲ ድልየቶም ረኺቦም እዮም። ዋላ እኳ ንዕንቀፍ ንወድቕ እንተለለና ሲ፣ ኩሉ ግዜ ካብቲ ዝደለናዮ ግዜ እንተ ደይኮነልናስ፣ እንተ ደኣ እታ እምነት ኣላ፣ እታ ናይ ውሽጢ እምነት እንተ ደኣ ኣላ ሲ፣ at the end of the day ክርስቶስ ይመፀና እዩ። ወይ ኢለ እሞ ምናልባት ኣባ ቀሺ ኣብኣ እንድሕር ዝውስኹላ ኮይኑ። ብጣዕሚ ብጣዕሚ ጽቡቕ። ስማዕ ኣሎ ድዩ ናይ መምህር ተኽሉ? ታንኪ መምህር፣ ጽቡቕ ኢና ናውታ ዝበልካያ ሕጂ ንኩልና ስማዕ ኣሎ። እቲ ጎይታ ክንኮኖ ደልየና ንሕና ክንገብሮ ንደልን ኣብ መንጎ ከዓኒ ነዚ ርክብ እዚ ምስ ኣምላኽ ዘለና ክበትኽ ዝደልን ብምጥርጣር፣ ብምፍራሕ መልክዕ፣ ብምርሳዕ መልክዕ ሰይጣን ካብ ኣእምሮና እቲ ንድሕነትና ዝኸውን ጉዕዞ ይወስዶ እዩ። ሕጂ ኣብዚ ግዜ እዚ ፍርሕን ምርሳዕን ምጥርጣርን ንሃዋርያትን ነተን ቅዱሳት ኣንስትን ተፈራሪቕዎም ዝነበረ ወቕቲ እዩ። እዚ እንታይ ሕጂ ይቆራቆሶም ከም ዝነበረ እቲ ትንሳኤ ናይ ክርስቶስኒ ከም ረሲዖሞ ክጠራጠርዎ ከም ዝገብሮም ዘሎ። ዝኾነ ግን ኣብቲ ዙርያ እቲ እዮም። ንኣብነት እቶም ናይ ኤማሆስ ጽቡቕ ትምፂኻዮ መምህረ፣ ብምንታይ ይካትዑ ነይሮም ንርእሲ እዮም? ብምንታይ እዮም እናጓሃዩ ይኸዱ ነይሮም? ነቲ ቃል ኣምላኽ እዮም ዘኳማስዕዎ ነይሮም። ነቲ ቃል ኣምላኽ እዮም ዝዘራረብዎ ነይሮም። ከምዚ ጓሂኦም ሲ ኣርእስቶም ሲ ክርስቶስ እዩ ነይሩ። ግን እንታይ ኮይኑ እቲ ተስፋኦም ምእንቲ ሃልሃል ህያው ከይከውን ሲ ተስፋኦም በኒኑ ጸኒሑ። እንታይ ስለ ዝኾኑ? ነታ ክትንስእ ትብል ቃል ርስዕዋ ስለ ዝነበሩ። ኣብታ ትንሳኤ ደው ኢሎም ኣይጸንዑን። ክትንስእ እዩ፣ ዘፍርሕ የብልናን ዘጠራጥር የብልናን ክብሉ ኣይከኣሉን። ኣንቱም ዓያሹ ኢልዎም፣ መጻሕፍትን ሙሴን ነቢያትን ዝበልዎ ንምዝካር ልቦም ዝዘንግዐ እኮ ኢልዎም ጎይታ ምስኦም ክኸይድ ከሎ። እቲ ዝተባህሎም እዚ ኩሉ እዚ ብዛዕባ እዚ ትንሳኤ ናተይሲ ኣይነግርኹም እንድዮም ነይሮም። ስለምንታይ ነዚ ረሲዕኹሞ እያ እታ ትመጽእ ዘላ። ድሓር ግን ምስኦም ተሓዊሱ ነቲ ናይ ህይወቶም ናብ ንቡር ተመሊሱ፣ ተስፋኦም ሽዑ ጸልማት ከይበልኦም ናብ ኢየሩሳሌም ተመሊሶም ካብ ኤማሆስ። እዘን ኣዴታት እዚኣተን ድማ፣ እዘን ቅዱሳት ኣንስቲ እዚኣተን ድማ ልክዕ ከምኡ ማለት እዩ። ኣብቲ ግዜ እቲ ከይፈርሓ ብጸልማት ናብ መቃብር እናኸዳ ምስ ተለኣኻ እውን እናጎየያ ከበስራ ይኸዳ ነይረን ማለት እዩ። ሕጂ ነቲ ጥርጣሪአን እንታይ ኮይኑ ማለት እዩ? ንሱ ብምርኣዩ፣ ንዕኡ ብምርኣየን በኒኑ ከይዱ ማለት እዩ። ናይ ብሓቂ ህያው ምዃኑ ርእየን ማለት እዩ። ካብቲ ዙርያ ሽዑ ተስፋ ቆሪፀን ካብ ዙርያ ክርስቶስ ኣይረሓቓን። ሃዋርያት እውን ዋላ ሃዋርያ ቶማስ እንተ ደኣ ርኢናዮ ኣለኒ ኢሉ እምበር፣ ሮማይ እዚ ኢሉ ብላሽ እዚ ንኸዶ ዘለና ኢሉ ናብ ካልእ ኣይከደን። ጽቡቕ ነጥቢ እያ መምህረይ፣ ግን እንተ ደኣ ኣብቲ ዙርያ እቲ ጸኒዕና ጎይታ ኣይገድፈናን እዩ። ጽቡቕ። ብጣዕሚ ጽቡቕ። ቃለ ህይወት፣ ቃለ ህይወት የስምዓልና ኣቦታት፣ መምህራን። ሕራይ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና ናብ ኣውደ ምሕረት ብኽብሪ እዕድም። ሕራይ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ሰላም እግዚኣብሄር ምስ ኩልና ይኹን። ኣቦና ኣቦይ መርጌታ ከምኡውን ኣቦና ኣቦይ ቀሺ ተስፎም ቃለ ህይወት ተስምዓልና። እቶም ኩልኹም ኣሕዋትን ኣሓትን ብመዝሙር ብጥቕሲ ኣብ ኣገልግሎት ሓቢርኩምና ዘምሰኹም ድማ እግዚኣብሄር ኣምላኽና ዘመን ኣገልግሎትኩም ይባርኽ። ዋላ ሓንቲ ዝብሎ የብለይን። ግን ሓንቲ ነገር፣ እቶም ኣንጊሆም ዝደልዩኒ ኸኣ ይረኽቡኒ ዝብል ኣብ ምሳሌ 8:17 ኣሎ። በዓል ማርያም መግደላዊት ድማ ኣንጊሀን ናብ መቓብር ምኻዳ ሰናይ እኳ እንተኾነ፣ እቲ ካብኡ ዘምጽኣቶ ሓበሬታ ግና ንጎይታና ካብ መቓብር እንታይ ገረሞ? ወሲዶሞ። ኣበይ ከም ዘቐመጥዎ ድማ ኣይንፈልጥን። ካብ መቓብር ወሲዶሞ ክትብል ከላ ኣረጋጊጻ ትዛረብ ከም ዘላ ጥራሕ፣ እቲ ኣበይ ከም ዘቐመጥዎ እዩ ጨኒቕዋ እምበር፣ ከም ዝወሰድዎስ ተኣማሚና እያ ትዛረብ ዘላ። እቲ ቃል ጎይታ ትሰምዖ ዝነበረት ግና ከምኡ ኣይነበረን። ንዓታተን ሕልፍ ኢልካ ድማ መልእኽቲ ሒጀናሎም ምስ ከዳ፣ ነዚ መልእኽቲ እዚ በዓል ጴጥሮስ ድማ ኣይወሰድዎን፣ ወሲዶም እውን ኣብ ካልእ ኣየቐመጥዎን ዝብል መልሲ ክምልሱ ዝግብኦም እናጎዩ ንሳቶም ከ ናበይ እዮም ከይዶም? ናብቲ መቃብር እዮም ከይዶም። እዚ ከይኮነ ከሎ፣ እዚ ከም ዝመጽእ ፈሊጡ ግን ጎይታ ኣቐዲሙ ኣብ ወንጌል ማርቆስ ምዕራፍ 14 ቁጽሪ 28፣ ኣብ ወንጌል ማቴዎስ ምዕራፍ 26 ቁጽሪ 32 እንታይ ኢልዎም ነይሩ? ምስ ተንሳእኹ ግና ናብ ገሊላ ክቕድመኩም እየ። ኣብ ገሊላ ተጸበይኒ እውን ኣይኮነን። ተጸባይ እንድሕር ኮንካ፣ ምናልባት ድንጉይ እንድሕር ኢልካ ስታ ክትገብር ትኽእል ኢኻ፣ ክትከይድ ትኽእል ኢኻ። ግን ክቕድመኩም እየ። እዚ ግን ኩሉ እንታይ ኮይኑ? ተረሲዑ። በቲ ግዜያዊ ጫውጫው ዝነበረ ናይ እቶም ሰቐልቱ ማዕረ ኣብ ገዛ ብውሽጢ ሸጒሮም እውን ከም ዝዕጸዉ ይገርዎም። እንታይ ከም ኣገራቶም? ፍርሒ። እዛ ፍርሒ ሎሚ ንዓና እውን ትቐትለና ዘላ። በቲ ሓደ ወገን ድማ ናብ ገሊላ ክቕድመኩም እየ ዝተባህሉ ንሳቶም ግና ናብ መቃብር ከም ሓደ ታራ ሰብ ነቲ ጎይታ ዝበሎ ረሲዖም፣ በዓል ማርያም መግደላዊት ዝበልኦም እዮም ከረጋግጹ ከይዶም እምበር፣ ኣብ ክንዲ ከምቲ ክብልዎ ዝጸንሑ ኣቦታትና፣ ኣብ ክንዲ ናብ መቃብር ምጉያይ ናብ ገሊላ ምጉያይ እዩ ነይሩ እሞ፣ ንሕና ድማ ናበይ ንጎይ ምፍላጥ እዩ። ከምኡ ኢልዎም ከሎስ ኣብ ክንዲ ናብ ገሊላስ ናብ መቃብር ጎዮም ኢልና ብኣታቶም ክንምካሕ ዘይኮንና፣ ትማሊ ናብ መቃብር ጎዮም፣ ሎሚ ግን ንሳቶም ናብቲ እተባህልዎ ጎዮም። እንታይ እዮም? ኣብነት ቅዱሳን ሃዋርያት ኢልና እውን ንጽውዖም ኣለና እሞ፣ ንሕና ድማ መወዳእታና ክጽብቕ ናበይ ከም ንጎይ፣ ናበይ ከም ንኸይድ ነቲ ሕጂ ዝንገረና ዘሎ ቃል ሰሚዕና ኣብቲ ክንከዶ ዝግብኣና ክንከይድ፣ ኣብቲ ክንርከቦ ዝግብኣና ድማ ክንርከብ እግዚኣብሄር ንኹልና ይሓግዘና። ዝመሃሩና ኣቦታትና ቃለ ህይወት የስምዓልና እሞ ብጸሎት ክንዓጹ፣ ኩልና ሓንሳብ ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሄር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሄር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕናን ዝበደሉና በደሎም ከም ዝሓደግናሎም በደልና፣ ኣበሳና እንደገና ካብ ክፉእ ኣድሕነና። ዘለዓለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም በልኩ። ብስጋኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፈታዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥፍየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ቃልካ ክንመሃር፣ ቃልካ ክንሰምዕ፣ እስኻ ከም ትሰምዕ ፈሊጥና እውን ብጸሎት ምሳኻ ክንዛረብ ነዚ ሰዓት እዝን ነዚ ግዜ እዝን ስለ ዝሃብካና ነመስግነካ። ዝጸለናዮ ጸሎት እስኻ ስምዓልና፣ ተቐበለልና። ሕጂ ክትምህረና ዝጸናሕኻ ድማ እግዚኣብሔር ኣምላኽና ሰሚዕና ካብ ዕንቅፋት ክንድሕነሉ፣ ሰሚዕና ደው ክንብለሉ፣ ሰሚዕና መገድኻ ክንሕዘሉ፣ ሰሚዕና ድማ ብመንፈስ ዓቢና ናብ ሰማይ ክንጥምተሉ፣ ሰሚዕና ድማ ምሳኻ ጀሚርና ምሳኻ እንውዳኣሉ ግበረልና። ካብ ሰማዕቲ ምዃን ጥራሕ ድማ ሓልወና። ኣብዚ እዋን እዚ ዝዛረብን ዝሰምዕን ኣይተሳእነን። ነቲ ዝዛረቦ ዝገብር፣ ከምቲ ዝሰምዖ ድማ ዝነብር እዩ ተሳኢኑ ዘሎ እሞ፣ እግዚኣብሔር ኣምላኽና እቲ እንሰምዖ ናብ ተግባር፣ ናብ ስራሕ ከነውዕሎ፣ ኣብ ክንዲ ሓደ 30፣ 600 ሰናይ ፍረ ክንፈርየሉ እስኻ ሓግዘና። መወዳእታና ድማ ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ብርሃነ ልደትካ ብደሓነ ሰላም ከም ዘብጻሕኻ፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ቅዱስ እግዚኣብሔር ኣምላኽና፣ ንዓለም ኩላ ሰላምካ ኣውርደላ። ነዛ ዘለናያ ሃገር ሰላም ሃባ። ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ዓለምና ወሪዱ ዘሎ ሕማም ቀንጥጠልና። ፈውሰ ምሕረትካ ለኣኸልና። ይኣኽለኩም በለና። ውግእን ወረ ውግእን ድማ ኣቑርረልና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ናትካ ሃገርና ክነዕብዮም ድማ ምስጢርካን ጥበብካን ግለጸልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበለ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ሰላም ስለ ዘውዓልካና ነመስግነካ። ሰላም ከተሕድረና ድማ ንምዕቆበካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ይኹን። ዕለት እንጀራና ሎም ሃበና፣ ሓይልን ክብርን ንዘለኣለም ኣሜን። እግዝእትየ ማርያም ብናይ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ምልእተ ጸጋ፣ እግዚኣብሔር ምሳኺ እዩ። ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረሰነ እስከ ልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ዝሓለፈ ይምሃርኩም፣ ዝመጸ ኸዓ ይሓልኹም። ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ኣሜን። ቃለ ህይወት ኣስማዓልና። ኩልኹም ኣቦታትና ቃለ ህይወት ኣስማዓልና። ኣሜን ኣሜን። ንኹላህና ቃለ ህይወት የስማዓልና። ብሩኽ ለይቲ፣ ቃለ ህይወት የስማዓልና። ኣሜን ኣሜን ኣሜን። ንኹላህና ቃለ ህይወት የስማዓልና። ኣሜን ኣሜን። ቃለ ህይወት የስማዓልና። ጥዑም ለይቲ። ኣሜን ኣሜን። እዚኣ ይኽልኣና ጎይታ እምበን። ኣሜን። ንኹሉ ዕዮኹም ንኹሉ ደሓን ሕደሩ ኩልኹም። ጥዑም ለይቲ። ኣወንዚፍኩም ኣወንዚፍክን ቅድሚያ ንኣገልግሎት ቤተክርስትያን ጌርክን ግዜኹም ዘወፈኹም ቅድስቲ ቤተክርስትያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ኣሜን። ሰላም የሕዲሩ ኣብ ዝመጽእ ጉባኤና ብሰላም ከራኽበና ናይ እግዚኣብሔር ቅዱስ ፍቓድ ይግበረልና። ኣሜን። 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 ደሓን ሕደሩ ኣሕዋት ኩልኹም። ደሓን ሕደሩ።